ልፋን ድምፂ ውፁዕ ተዓጂባ ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ኸተድርር፣ ሕልሚ ኸተባርር። ቲቪ ስመር እንሆ ካብ ህዝቢ ተወሊዳ፣ ታተ ኸተብሎ ንህዝባ ኣቢዳ፣ ብህዝባ ሰዊዳ፣ ንህዝባ ጸሚዳ፣ ክትዓምም ንኸዳ ምህርቲ ሓቂ ክትከውን ሜዳ። ቲቪ ስመር። መርሓባ ቲቪ ስመር፣ ውዕላኣ ክትነግር፣ ቲቪ ስመር ሽርሒ ክትብንቁር፣ እምነት ክትምእርር፣ ቲቪ ስመር ዓይኒ ጸላም ኮይና ቐንዴል፣ ከውታ ተሳጊራ ብርሃና ክትዕድል። ቲቪ ስመር። መርሓባ ቲቪ ስመር፣ መርሓባ ቲቪ ስመር፣ ኣፍ ዕቡስ ከተበስር፣ ቲቪ ስመር ሕሱም ምልኪ ክትቀብር። መርሓባ ቲቪ ስመር ደበኺላ፣ ቲቪ ስመር ሽሻይ ማዕከን ተኺላ። ቲቪ ስመር፣ ቲቪ ስመር ኣሰር ጅግና ጅግና ክምዕተቦ፣ ጅግና ጅግና ከም ዝወልድ ክትላቦ። ቲቪ ስመር ደበኺላ፣ መርሓባ ደመት ኩሉ ምላ። ቲቪ ስመር። መርሓባ፣ መርሓባ ኣንቱም ንፍትሒ ሃረር ትብልዋ፣ እሞ ሃየ ተቐበልዋ። ቲቪ ስመር መለኸት ራህዋ ትነፍሕ ኣላ፣ መቓልሕ ሃብዋ። ቲቪ ስመር ከውታ ተሳጊራ ብርሃና ክትዕድል። ቲቪ ስመር። ስመር ቲቪ። ሕራይ ክቡራት ተኸታተልቲ ቲቪ ስመር፣ ሎሚ ድማ ሓደ ጋሻ ዓዲምና ኣለና። ጋሻና ብምኽንያት ሞት ክቡር ተጋዳላይ ጅግና ኣሕመድ ናስር ንቐብሩ ኢሉ ብምምፅኡ ንሽወደን፣ በዚ ኣጋጣሚ ድማ ኣብ ቤት ፅሕፈቶም፣ ቤት ፅሕፈት ግንባር ሃገራዊ ድሕነት ተረኺበ፣ ቃለ መሕተት ንኽገብረሉ ፍቓደኛ ብምዃኑ ኣቦና ዶክተር ዩሱፍ በዚ ኣጋጣሚ እዚ ከመስግኖ እፈቱ። ሕራይ ናይ ሎሚ ጋሻና ዶክተር ዮሱፍ ብርሃኑ እዩ፣ ኣቦ ወንበር ሃገራዊ ባይቶ ንዴሞክራሲያዊ ለውጢ ፈጻሚ ኣካል። ዶክተር ዮሱፍ እንኳዕ ደሓን መጻኻ። ሕራይ ዶክተረ፣ እሞ እስኪ ቁሩብ ምልስ ኢለ ህዝብና ጽፉፍ ኣፍልጦ ንኽህልዎ እሞ ብዛዕባኻ መን እዩ ዶክተር ዮሱፍ እኳ ኣብ ዝተፈላለየ ሚድያ ገሊጽካዮ ተኾንካ፣ በዚ ኣጋጣሚ እውን ንህዝብና ክትገልጸሉ ቁሩብ ዕድል ክበካ። ሽክራን፣ የቐንየለይ። እዚ ኣጋጣሚ ጽቡቕ ኣጋጣሚ እዩ። ከምቲ ዝጠቐስካዮ ኣብ መኽፈቲ ቃልካ፣ ብምኽንያት ብጻይ ሓርበኛ ኣሕመድ መሓመድ ናስር ካብዛ ዓለም ምፍላዩ፣ ካባና ተፈልዩ ንቐብሪ፣ ንስነ ስርዓት ናይ ቀብሪ ናብ ስቶክሆልም ምምፀኤ ኣዝዩ ምቕናየ። እዚ እውን ሓደ ዕድል እዩ። ምኽንያቱ በዚ ኣጋጣሚ እዚ ቃልስና ቀጻሊ እዩ። ሓቂ እዩ ማለት ሲ፣ እዚ ግዜ ናይ ሓዘን ግዜ ናይ ብምዃኑ መጠን፣ እዚ እውን ካብቲ ስራሕና እውን ክኸልፈና የብሉን ዝብል እምንቶ እዩ። ስለዚ በዚ ናትኩም ናይ ቴሌቪዥን ማዕከን፣ ነቲ ናይ ስመር ኦድየንስ ዘሎ ይኹን፣ ብኡ ኣቢሉ እውን ናብ ውሽጢ ኤርትራ፣ ናብ ህዝቢ ኤርትራ ዝቃላሕን ዝዝርጋሕን ቃለ መሕተት ብጣዕሚ ደስ ይብለኒ። ስለዚ ዓቕመይ ዝፈቕዶ ዘለኩም ሕቶ ክምልሽ ከኣ ቅሩብ እየ ማለት እዩ። ኣብታ ሕቶኻ ክምለስ፣ መን እዩ ዩሱፍ ብርሃኑ ዝብል ሕቶ እዩ። ኣነ እኳ ብነብሰይ ክዛረብ ብዙሕ ኣይፈቱን እየ፣ ግን ብመሰረት እቲ ዘቕረብካዮ ሕቶ፣ ኣነ ኣብ ኣስመራ ብ1941 1965 ተወሊደ ማለት እዩ፣ ግረ ከኒሻ ዝበሃል ቦታ። ድሕሪኡ እቲ ዝተወለድኩሉ ገዛ ኣብ ግዜ ናይ ኣርባዓታት እዩ ነይሩ። ግዜ ናይ ኣንድነት ራቢጣ ዝነበረሉ ግዜ እዩ። እቲ ገዛና ቶታሊ ብኣንድነት ከም ዝፈረሰ፣ ድሕሪኡ ካብኡ ናብ ካሊእ ቦታ ናብ ገዛ እንዳ ጥልያን ቀይርና ማለት እዩ። ኣብ ኣስመራ ዓብየ። ኣነ ምስ ናይ ትምህርተይ ናይ ጥልያን ምስ ኣብ ናይ ጥልያን ቤት ትምህርትታት እየ ተማሂረ። ካብኡ ኣብ ኣስመራ ትምህርቲ፣ ላዕለዋይ ትምህርቲ ወዲኤ፣ ሰከንደሪ ስኩል ወዲኤ፣ ኣብ ዩኒቨርሲቲ ናይ ኣስመራ ሓደ ዓመት ናይ ፕሪ ዩኒቨርሲቲ ትምህርቲ ገይረ፣ ካብኡ ንዓዲ ጥልያን ከይደ ሕክምና ተማሂረ ማለት እዩ። ብ1971 ንተምሃሮ ኤርትራ፣ ጠቕላላ ተምሃሮ ናይ ኤርትራ ናይ ዓዲ ጣልያን ብራንች ዝነበርና ምስ ካልኦት ብጾት ኮይንና ናብ ቀዳማይ ሃገራዊ ጉባኤ ተሳቲፈ ማለት እዩ። ድሕሪኡ ጠቕሊለ ኸዓ ብመወዳእታ 1900፣ ኣብ መጀመርታ 1973 ከዓ ናብ ሜዳ ተሰሊፈ ከም ሓኪም ኮይነ ስጋብ 1976 ሰሪሐ ማለት እዩ። ኣብ 76 ኣብቲ እዋን እቲ ብብዝሒ እቲ ስደት ካብ ውሽጢ ሃገር ንሱዳን ገጹ ዝውሕዘሉ ዝነበረ እዩ። ደርጊ መዓት ገበናት ኣብ ልዕሊ ህዝቢ ኤርትራ ዝፍጽመሉ ዝነበረ፣ ብጣዕሚ እቲ ኩነታት ኣብ ውሽጢ ብተጋድሎ ሓርነት ኤርትራ፣ ብሸነኽ ናይ ተጋድሎ ሓርነት ኤርትራ ሓራ መሬት፣ ኣብ ትሕቲ ቁጽጽር ናይ ተጋድሎ ሓርነት ኤርትራ ዝነበረ ሓራ መሬት ኣብኡ ኮይና፣ ኣብኡ መዓት ሆስፒታላት ይኹን ክሊኒካት ነይሩና ማለት እዩ። ነዚ ኸዓ ነቲ ሰላማዊ ህዝቢ ንምዕንጋል ማለት እዚ ብጀካ እቲ ወተሃደራዊ ሸነኽ ናቱ ርእሱ ዝኸኣለ ናይ ሕክምና ስታይ ህንጻ ነይርዎ። ግን ኣነ ብመሰረቱ እቲ ናይ ህዝቢ ዝምልከት ነይሩ። 1975 ዝበልኩኻ እቲ ኤክሶዱስ ማለት ሲ ብብዝሒ ካብ ከተማታት ናብቲ ገጠር፣ ናብ እቲ ሓራ ዝወፀ ቦታ ናይ ኤርትራ ህዝቢ ክውሕዝ ጀሚሩ ማለት እዩ። ሕጂ ኣብ ተጋድሎ ሓርነት ኤርትራ ኣብ 1975 ወይ ናብቲ ካልኣይ ጉባኤ ናይ ተሓኤ ኣብኡ ከም ኣባል መሪሕነት ንመጀመርታ ግዜ ተመሪፀ ኣብቲ ባይቶ ኣትየ ማለት እዩ። ሕጂ ሓደ ዝዝከረኒ፣ ሓደ ካብቲ ኣብቲ እዋን እቲ ኣዝዩ እቲ ባይቶ ዝተማየጥናሉ ጉዳይ እንታይ ነይሩ? እቲ ህዝቢ ከይጠፍኣና፣ ህዝቢ በቲ ዝነበረ ኩነታት፣ ዝካየድ ዝነበረ ውግእ፣ ሓርነታዊ ውግእ ኣንጻር ኢትዮጵያ፣ ደርጊ 75 ነቲ ህዝቢ ባሳብስ ስለ ዝነበረ፣ እቲ ህዝቢ እውን ካብ ከተማታት ሃዲሙ መዐንገሊ ይገብር ነይሩ። ሕጂ ብሜዳ ኣቢሉ እውን ብኡ ሰጊሩ ካብ ሱዳን እቲ ህዝቢ ንወፃኢ ናይ ምኻድ ክቀላቐል ምስ ጀመረ፣ ንሕና እቲ መሰረታዊ ጉዳይ ክንገብሮ ዘለና ህዝብና ከመይ ጌርና ብፍላይ እዚ መንእሰይ ከይጠፍኣና ዝብል ሓሳብ ካብኡ ተበገሰ እዩ ነይሩ። እቲ ቀይሕ መስቀልን ቀይሕ ወርሕን ዝብል ማለት ዝመስረትና። ብጣዕሚ ከዓ ዓቢ ግደ ነይርዎ ማለት እዩ። ብፍላይ ኣነ ሓደ ካብቲ ኣዝዩ ዝዝከረኒ ጉዳይ እንታይ እዩ? ትምህርቲ ንመንእሰያት ኣብ ከሰላ ናይ ዩኔስኮ ዝበሃል ቤት ትምህርቲ ብናትና ጻዕሪ እዩ ተኸፊቱ። እሱ ምስ ኣብ ጂኒቫ ኸድና ምስቶም ዝምልከቶም ኣካላት ከምኡ እውን ምስ ሚኒስተር ናይ ትምህርቲ ናይ ሱዳን ተረዳዲእና እታ ቤት ትምህርቲ ክንምስርታ ክኢልና። ኢንፋክት እዛ ቤት ትምህርቲ እዚኣ ብዙሓት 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 ምሁራን ደቂ ሃገር ኣፍርያ ማለት እዩ። ካብኡ ሰከንደሪ ስኩል ወዲኦም ንወጻኢ፣ ንኤውሮጳ፣ ንኣሜሪካ ዝኸዱ፣ ሕጂ ክንደይ መሃንድሳት፣ ክንደይ ሓካይም፣ ክንደይ ሎየርስ፣ ክንደይ ካሊእ ፕሮፌሽን ዝሓዙ ብዙሓት ኣብ ሙሉእ ዓለም ተዘሪኦም ኣለዉ ማለት እዩ። ስለዚ እዚ ሓደ ካብቲ ዓብዪ ፍርያት እዩ ማለት እዩ። ብተረፈ እቲ ሰብኣዊ ሸነኽ ናይ ስቓያትን ሽግራትን ህዝቢ ኤርትራ ዘሕልፎ ዝነበረ እውን ከምቲ ዓንተወይ ዝጠቐስክዎ ከም ቀይሕ ማሕበር ኣብቲ ዓለም ለኻዊ ዝግበር ዝነበረ ርኽክባት ኣብኡ እውን በብግዚኡ እቲ ሰብኣዊ ኩነታት ኣብ ኤርትራ ዝነበረ ዕድላት እውን ንረክብ ነርና ማለት እዩ ንዓለም ከነፍልጥ። ኣብዚ ሰጊሩ ካብ 1975 ንንየው ዳርጋ ኣብዚ ናይ ወጻኢ ዲፕሎማሲ እየ ክሰርሕ ጀሚረ ማለት እዩ። እዚ ከዓ ከም ኣቦ ወንበር ናይ ቀይሕ መስቀል ኮይነ ብዙሕ ዕድል ረኺበ ብኤውሮጳ፣ ኣብ ሃገራት ዓረብ፣ ኣብ ኣፍሪቃ፣ ምስ ኩሉ እዚ ኢንተርናሽናል ኦርጋኒዜሽንስ ይኹን ምስ መንግስታት ርኽክባት ክገብር። እዚ ሓደ ነዊሕ ዓብዪ ሃብታም ተመክሮ እዩ ነይሩ ክበሃል ይከኣል ማለት እዩ። ብኡ ኣቢሉ እውን ከም ኣባል መሪሕነት ኣብ ኩሉ እቲ ፖለቲካዊ ንጥፈታት ናይቲ ውድብ እሳተፍ ምንባረይ፣ ኣብ ዝተፈላለየ ቦታን ሓላፍነታትን እውን ሰሪሐ። ከም ሓላፊ ናይ ኣብ ሰውራዊ ባይቶ ብዝነበርናሉ እዋን ከም ኣብ ናይ ወጻኢ ጉዳይ ይኹን ድሒሩ እውን ከም ናይ ኢኮኖሚ ሓላፊ፣ ስለዚ ብሓጺሩ እዚ እዩ እቲ ብዛዕባ ድሕረ ባይታ ክሕብረካ ዝደለኹ ማለት እዩ። የቐንየልና ዶክተር ዩሱፍ። ሕራይ፣ እሞ እስኪ ምልስ ኢልና ናብ ድሕሪት ናብ ተጋድሎ ሓርነት ኤርትራ ኣብቲ ዝጀመርካሉ ቃልሲ ክንምለስ ኢና። እንታይ እዩ ተመክሮኻ ኣብ ተጋድሎ፣ ኣብ ብረታዊ ቃልሲ፣ ብረታዊ ቃልሲ ዝተፈጸሙ ታሪኽ ነዚ ዘለናዮ ብኸመይ ይጸልዎ? ኣብ ብረታዊ ቃልሲ ተጋድሎ ሓርነት ኤርትራ ዝተፈጸመ፣ ዋላ ኣብ ህዝባዊ ግንባር ዝተፈጸመ ሲ ነዚ ዘለናዮ ብኸመይ ይገልጾ? ብኸመይ ትገልጾ? ብኸመይ ይጸልዎ? እታ ሕቶ ብትኽክል ተረዲኣ እንተኾይነ፣ ማለት ሲ እዚ ሎሚ ዘለናዮ መቐጸልታን ውጽኢትን ናይቲ ዝነበርናዮ ስለ ዝኾነ፣ እወ። ሕጂ ኣብ ሜዳ ኤርትራ ክልተ ተመክሮ እዩ ዘሎ ማለት እዩ። ሓደ ናይ ተጋድሎ ሓርነት ኤርትራ እዩ፣ እቲ ሓደ ከዓ ናይ ህዝባዊ ግንባር እዩ። ኣነ ብህዝባዊ ግንባር ስለ ዘይነበርኩ ብዛዕባ ናቶም በቲ ሎሚ ዝረአ ዘሎ ውጽኢት እየ ክፈርዶም፣ ኣነ ጥራሕ ዘይኮንኩ ህዝቢ ኤርትራ ክፈርዶም ዝኽእል። ብዛዕባ ናይ ተጋድሎ ሓርነት ኤርትራ እንተኾይኑ፣ እዚ ተመክሮ እዩ። ኣብኡ ስለ ዝዓበኹ፣ ኣብኡ ስለ ዝተቓለስኩ፣ ኣስታት ዳርጋ 40 ዓመት ኣብ ተጋድሎ ሓርነት ኤርትራ፣ ርግጽ እዩ ኣወንታዊ ጉዳያት ነይሩ፣ ኣሉታዊ ሸነኻት እውን ነይሩ ማለት እዩ። ግን ብጠቕላልኡ እንታይ እዩ እቲ ክበሃል ዝከኣል? ሎሚ ህዝቢ ኤርትራ ዲሞክራሲ ስኢኑ ንዲሞክራሲ ንምምስራት ይቃለስ ኣሎ ማለት እዩ። ዋላ እዚ ውድባት ግን ኣብ ጀብሃ፣ እቲ ዕላማ ናይ ተጋድሎ ሓርነት ኤርትራ ዝነበረ ከዓ ንዲሞክራሲ እዩ። ንህዝቢ ኤርትራ ተሓቋቒፉ ሓድነቱ ሓልዩ ብሰላም ክነብር፣ ኤርትራ ክትምዕብል እንተኾይና ከዓኒ ኣብ ስኒት ዝተመርኮሰን ኣብ ሓድነትን ዝተመርኮሰ ምዃኑ እዚ እዩ ነይሩ እሙንቶና። እዚኣ ጀብሃ ምሂራትና ማለት እዩ። ጀብሃ ከለና፣ ማለት ሲ እቲ ሃገራዊ ቃልሲ ኩሉ ግዜ ተኣሳሲሩ። ንምሳሌ ኣብ ኣርባዓታት ሃገራውያን ተቓለስቲ ኣቦታትና ነይሮም። ብድሕሪኡ ምንቅስቓስ ሓርነት ኤርትራ መጺኡ ሓረካ። ካብኡ ሰጊሩ ከኣ ብረታዊ ቃልሲ ክንሳገር ከለና ከኣ ጀብሃ ከኣ ቀጻሊት ናይዚ ክልተ ተመክሮታት እዚኣ ክበሃል ይከኣል። ስለዚ ኣብ ተጋድሎ ሓርነት ኤርትራ ሃብታም ዝኾነ ተመክሮ እዩ ኣሕሊፍና ክብለካ ክእል። ኣነ ብንእሽተይ ከለኹ ኣብ ናይ ፖለቲካ ስድራ እየ ዓብየ። ስድራይ ኣቦይ ኣብ ናይ ፖለቲካ ናይ ሓደ ካብቶም ዓበይቲ መራሕቲ ናይ ራቢጣ ስለ ዝነበረ ኣብ ገዛና ኣኼባታት ይግበር ነይሩ። እቶም ዓበይቲ ሰባት ዝነበሩ ብኣካል ወላ ንኣሽቱ እንተነበርና እውን እቲ ተዘክሮታት ኣሎ ማለት እዩ። እወ፣ ሕጂ እቲ ፍቕሪ ናይ ሃገር ኣብ ገዛ እዩ ተወሊዱ። ንዓይ ብዝምልከት ማለት እዩ። ገዛ ተመልኪቱ እዚ እውን ንገዛእ ርእሱ ኣተባባዓይ ነይሩ። ግን ከምኡ ስለ ዝኾነ ጥራሕ ኣይኮንኩን ኣነ ኣብ ጀብሃ ተሰሊፈ ተቓሊሰ። ናተይ ስምዒት ስለ ዝነበረኒ ስምዒተይ ከዓኒ ከመይ ገይረ ንሃገር ንህዝበይ ንሃገረይ፣ ምክንያቱ ኣብ ወፃኢ ምስ ከድና ቅድሚ ወፃኢ ምኻድና እቲ ብሸነኽ ኢትዮጵያ ዝግበር ዝነበረ ኣብ ፅቕጠታት ኣብ ልዕሊ ደቂ ሃገር እዚ ኩሉ ኣብ ግምት እንዳኣተኻ ናትካ ሓሳብን ናትካ ርእይቶን ኩሉ ግዜ ክተጥሪ ብመሰረቱ እቲ ቁሙጥ ሃብቲ ነይሩ ኣብ ገዛ ዝተወርሰ። እሱ ንገዛእ ርእሱ ግን እኹል ኣይኮነን። ኣብ ልዕሊኡ ግን ናትካ ከዓ ክትውስኸሉ ኣለካ። ናተይ ወሲኸ ኣብ መወዳእታ ቃልሲ ኣብ ጀብሃ ክሕወስ ወሲነ ማለት እዩ። ዝብለካ በቲ ዘለና ዓቕሚ በቲ ዘለኒ ፍልጠት ንጥቕሚ ሃገርን ህዝብን ኢልና ኣቲና። ግን ተመክሮ ኣብ ጀብሃ ዝቐሰምኩ ብጣዕሚ ብጣዕሚ ሃብታም ተመክሮ እዩ። ምክንያቱ ጀብሃ ቀዳማይ ነገር ንህዝቢ ኤርትራ ተሓቋቒፉ ክቃለስ ዓብዪ ዕድል እዩ ነይሩ። ንመጀመርታ ግዜ ካብ ደንከል ዝመፅእ፣ ካብ ከበሳ ዝመፅእ፣ ካብ መታሕት ዘሎ፣ ካብ ሳሕል ዘሎ እዚ ኩሉ ብሓባር ኮይኑ ክቃለስ እንከሎ ብጣዕሚ ሓደ ሃብታም ተመክሮ እዩ። ኣብ ነንሕድሕዱ እውን እዚ ህዝቢ ክላለ ክኢሉ ማለት እዩ። እዚ ከዓ እዩ እቲ ወሳኒ ንሓደ ሃገር። ምክንያቱ ቀደም ኣብ ግዜ መግዛእቲ እንከሎ እቲ ህዝቢ መታሕት ኣብ ታሕቲ ዘሎ ብዛዕባ ከበሳ ክዛረብ ከሎ ክንዲ እቲ እምባታትን ጎቦታትን እዩ ዝረአዮ። ከምዚ ርሑቕ ቦታ ዘሎ ፍርሂ ካብኡ ንዓ ካብዚ ኬድካ ንላዕሊ ኬድ ክትብሎ ከለኻ ዓቐበት ዓበ ዓቐበት ዘይስገር ዓቐበት ገይሩ እዩ ዝወስዶ። ጀብሃ ተመክሮ ናይ ጀብሃ ግን እዚ ኩሉ ፈሪሱ ማለት እዩ። ፈሪሱ ከሎ እቲ ብሸነኽ ኒዮው ናይ ጎቦታት ዘሎ ህዝቢ ብደንከልን ሰምሃርን ሰጊሩ ከበሳ ሰጊሩ ንመታሕት ክወርድ፣ መታሕት ዝነበረ ከዓ ሰጊሩ ንኒዮው ክኸይድ ከሎ እዚ እቲ ዝዓበየ ጸጋ ናይ ሰውራ እዩ። ጀብሃ ከዓ ነዚ ኩሉ ብጣዕሚ ክትመሓደር ምኽኣላ እዚ ሓደ ካብቲ ሃብታም ሃብታም ተመክሮ ማለት እዩ። እዚ ሓደ እዩ። ካልኣይ እቲ መትከላት፣ መትከል እንታይ ነይሩ ናይ ጀብሃ? መትከል ናይ ጀብሃ መሬት ኤርትራ ምሕራር ጥራሕ ኣይኮነን ነይሩ ካብ ጸላኢ። ግን መሬት ኤርትራ ሓሪርካ ህዝቢ ኤርትራ ንሱ ባዕሉ ዝደልዮ ንሱ ብእኡ ብህዝቢ ተማእዚዙ ዝምስረት መንግስቲ፣ ክውንነት ናይ ሕብረተሰብ ኤርትራ ኣብ ግምት ዝወሰደ፣ ኣቀማምጣ ናይ ኩሉ ህዝብና ብኩሉ መልክዓቱ ተኸባቢሩ ዝነብረሉ መንግስትን ሃገርን ንክኸውን እዩ ነይሩ እቲ ቃልሲ ማለት እዩ። ሕጂ ኣብዚ ምስቲ ምኹላፍ ናይ ተጋድሎ ሓርነት ኤርትራ ብ1971፣ 81 ዝተረኽበ ጀብሃ ካብ ሜዳ ስሒባ ምውፃኣ ብድሕሪኡ እቲ ዝብለካ ዘለኹ እዚ ጉዳይ እዚ ተኾሊፉ ማለት እዩ። ክኹለፍ ከሎ ብድሕሪኡ እቲ ቃልሲ ቀጻሊ እዩ ነይሩ። ሓቂ እዩ። ግን እቲ ብረታዊ ቃልሲ ቀጺሉ ብ1991 ከዓ ነጻነት ብኢድ ህዝባዊ ግንባር መፅዩ ማለት እዩ። ግን እዚ ናይ መወዳእታ ዓወት ናይ ናጽነት ሻዕብያ ንበይኖም ዘምፅዎ ኣይኮነን። የግዳስ ኩላትና ዋጋ ዝኸፈልናሉ ስለ ዝኾነ ንሕና ካልኦት ውድባት ኩሉ እዩ ተሳቲፍዎ ማለት እዩ። ስለዚ እዚ እውን ኣብ ግምት ክውሰድ ኣለዎ። እወ፣ ሕጂ ኣብቲ ተመክሮ ቅድም ኣቢልካ ከም ዝጠቐስካዮ ዶክተር ዩሱፍ፣ ቀዳማይ ወለዶ እኳ ተዘይበልና፣ ዋላ ድሓን ካብ ወለድና ወይ ኣባሓጎ ኣባሓጎታትና እንተ ደኣ ርኢናዮ፣ ኣብ ናትኩም ዕድመ ካልእ ተተረፈ ቃልሲ፣ እቲ ተጀሚሩ ዝነበረ ቃልሲ ቀጺልኩምሲ፣ ኣብ ሜዳ ሜዳ እውን ወሪድኩም ብረታዊ ቃልሲ ኣካይድኩም። እዚ ሕጂ ዘሎ ወለዶ ግን ብደይ ታሪኽ ሃብታም ተመክሮ ክትብል ከለኻስ ናብኡ ተመሊሰ ናብቲ ናይዚ ሓድሽ ወለዶ እዚ። እዚ ወለዶ እዚ ኸ እንታይ ተመክሮ ቀሲሙ ትብል ካብ ኣረኣእያኻ ድሕሪ ናጽነት እዚ ናይ ሕጂ ዘሎ ወለዶ? ምልስ ኢልና ሽዑ ናብቲ ናይ 81 ክንምለስ ኢና፣ ግን ካብ ኣልዓልካዮ እየ ነዚ ሕቶ ዘቕሪበ። ጽቡቕ ሕቶ እዩ። እንታይ መስለካ፣ ኣብ ሓደ ሃገር ወይ ኣብ ሓደ ሕብረተሰብ ነናቱ መድረኻት ኣሎ። እዋ። ፍሉይ መድረኽ ኣሎ ማለት እዩ። ንሕና ኣብ ናትና ወለዶ፣ እዋ። ሓቂ እዩ ማለት ሲ፣ ንሕና ንፉዓት ኔርና፣ ንሕና ቃልሲ ተሳቲፍና፣ ከምዚ ጌርና፣ እዚ ጌርና ጥራሕ ምባል እውን፣ ኣነ ብዝመስለኒ፣ ወላ ነዞም ናይ ሕጂ ዘለዉ ወለዶ ክንዕምጾም እውን ግቡእ ኣይመስለንን። ግን እቲ ጉዳይ ናቱ ኣመጻጽኣ ኣለዎ ማለት እዩ። ኣብቲ እዋን እቲ፣ ከምዚ ዝበልኩኻ፣ መቐጸልታ ናይ ኣርባዓታት ዝነበረ ፖለቲካዊ ሃዋሁ ነይሩ። ጸላኢ ከኣኒ ኣብቲ ግዜ እቲ ሃጸይነት ኢትዮጵያ ንኤርትራ ናይ ምጉባጥ ማለት ሲ ሃገራዊ ስምዒት ሓያል ነይሩ። ሓያል ስለ ዝነበረ እቲ መንእሰይ ኩሉ ኣብቲ እዋን እቲ ኩሉ ገስጊሱ ነዚ ሰውራ እዚ እውን ኣሐይሉን ተቓሊሱን ከኣ መደምደምታ እውን ኣብጺሕዎ ማለት እዩ። እዚ ናይ ሎሚ ዘሎ ወለዶ ብሓደ ሸነኽ ሓደ ጸገም እውን ኣለዎ። ንሱ ኸኣ እንታይ እዩ? 1991 ነጻነት ምስ ተኣወጀ፣ እወ። እቲ ስርዓት፣ ስልጣን ሒዙ ዘሎ ስርዓት፣ እወ። እንታይ እዩ ክገብር ነይርዎ ዝብል ሕቶ እንተልዒልና፣ ነቲ መንእሰይ ተቐባሊ ሕድሪ ንኽገብሮ ክቕርቦ እዩ ነይሩ። እወ። እዚ ግን ኣይተረኽበን። ብኣንጻሩ እዚ ኣብ ኤርትራ ዘሎ ስርዓት እንታይ እዩ ገይሩ? ነዚ መንእሰይ ኣብ ባርነት ኣእትዩ። 91 ናጽነት ናይ መሬት ተረኺቡ። እቲ ክምላእ ዝነበሮ ጎኒ ናይ ነቲ ናጽነት ሙሉእ ክገብሮ ዝኽእል ዝነበረ እንታይ እዩ? እቲ ክብሪ ናይ ወዲ ሰብ፣ እቲ ናይ ታሪኽ ናይ ቃልሲ ብግቡእ ተንቲንካ፣ ነቲ መንእሰይ ቀሪብካ፣ ነቲ መንእሰይ ኣተባቢዕካ መቐጸልታ፣ ምኽንያቱ ጽባሕ ንግሆ እቲ ሃገር፣ እቲ መንእሰይ ተማሂሩ፣ ሞያ ሒዙ ንሃገሩ ክኸውን ክቕርቦ ዝነበረ፣ ብኣንጻሩ እዚ ስርዓት ግጉይ መንገዲ ሒዙ ኸይድ ስለ ዝነበረ፣ ነቲ ግጉይ መንገዲ ኸኣ መን እዩ ክቃለሶ ዝኽእል? እቲ መንእሰይ እዩ። እቲ መንእሰይ ስለ ዝኾነ፣ ንኸምኡ ንኸይከውን እቲ ኣብ ኤርትራ ዘሎ ስርዓት ነዚ መንእሰይ ክበታትኖ እዩ ወሲኑ ማለት እዩ። ቀዳማይ ነገር ናይ ሃገር ስምዒት ከም ዘይሓድሮ ገብሮ። ኣብ ሳዋ እንዳኣተኻ፣ ነቲ ዝነበረ ናይ ተኣሽሙ ናይ ባህልን ልምድን ናይ ሃገር ኣጥፊእካ፣ ነዚ መንእሰይ በሪሩ ከም ዝኸይድ ካብቲ ዓዲ። ምኽንያቱ ሓደ ካብቲ ምኽንያታት እንታይ እዩ? ምኽንያቱ እዚ መንእሰይ እዚ እንድሕር ስራሕ ዘይረክብ ኮይኑ፣ ክመሃር ዘይክእል እንተኾይኑ፣ ኣብ ጽርግያታትን ጎደናታትን ዝውዕል እንተኾይኑ፣ ክለዓል እዩ፣ ክዛረብ እዩ፣ ነቲ ስርዓት ክደፍሮ እዩ። እዚ ስለ ዘይደለ ኸኣ እቲ ስርዓት ነቲ መንእሰይ ቀጺልዎ እዩ። ሕጂ ኢንፋክት ኣነ ሓደ ካብቲ ዝሪኦ ጉዳያት እንታይ እዩ፣ ብዙሓት ካብዞም መንእሰያት ሃዲሞም ዝመጹ፣ ብፍላይ ኣብ ሱዳን ኣብ ዝነበርናሉ እዋን መጺኻ ክትዛረብ ከለኻ፣ ብዛዕባ ናይ ሃገር ዝበሃል ነታ ኤርትራ ኩቦ ደርብዮምላ ዝመጹ ከም ዝነበሩ ትርዳእ። መረረ ነይርዎም። ከምኡ ክኸውን እውን ሓቂ እዩ። ምኽንያቱ ብጣዕሚ ኣብ ጸገም እዩ ኣእትይዎም እቲ ስርዓት። ስለዚ እዚ ስለ ዝኾነ እዚ ብጣዕሚ እዚ ኣብ ኤርትራ ዘሎ ስርዓት ሓደ ዓብዪ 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 ገበን እዩ ፈፂሙ ዘሎ። ሎሚ እንተርኢናዮ እውን እቲ ዝኸይድ ዘሎ ኩነታት እንድሕር ተኸታቲልካ እዚ ኩሉ በሽሓት ንወፃኢ ዝውሕዝ ዘሎ መንእሰይ ኣብ እስራኤል ጥራሕ ዳርጋ ኣርባዓን ክንደይን ሽሕ መንእሰያት ኣለዉ ማለት እዩ። ኣብ ኢትዮጵያ ዳርጋ ኣብ ሓደ ወርሒ ካብ 2000 ንላዕሊ ኣብ ወርሒ ዶብ ዝሰግሩ ኣለዉ ማለት እዩ። ናብ ሱዳን ከዓኒ ማእለያ ይብሉን፣ ካብ 2000 ንላዕሊ እዩ። ስለዚ እዚ ክትሪኦ ከለኻ እዚ ስለምንታይ እዩ ከምኡ ኮይኑ ክትብል ከለኻ እቲ መንእሰይ ሕልና ስለ ዝሰኣነ ኣይኮነን። የግዳስ እቲ ስርዓት እቲ ከጥርዮ ዝነበሮ ሕልና ስለ ዘሕደጎ እዩ። እዚ ማለት ግን እዚ መንእሰይ ከምኡ ገይሩና ኢሉ ግን ብከምኡ ክቕፅል ከዓ እዚ ግቡእ ኣይኮነን። እዚ መንእሰይ ክዓጥቕ ኣለዎ። እዚ መንእሰይ ቀረብ ኣለዎ። ኣብ ዝሃለወ ይሃሉ ተቐባሊ ሕድሪ ክኸውን ኣለዎ። ምኽኒት ከብዝሕ ከዓ ይብሉ። ሓቂ እዩ፣ እዚ ግፍዒ ብልዕሊኡ ወሪዱ ዘሎ በቲ ስርዓት እዚ ዓለም ሙሉእ ዝሪኦን ዝመስክሮን ዘሎ እዩ። ምክንያቱ እዚ ናይ መንእሰያት ተሪኢኻዮ፣ እዚ ኣብ ሲናይ ዝርከብ ዘሎ ፀገማት፣ እዚ ናይ ለምፔዱዛ ዝረኣኻዮ ወዘተ ወዘተ ክትርኢ ከለኻ እዚ ዘካትዕ ጉዳይ ኣይኮነን። የግዳስ እቲ መንእሰይ ነብሱ ክሰርዕ ኣለዎ። ነብሱ ሰሪዑ ከዓ ካብታ ሃገር ተፅባዩ ዘይኮነ ነታ ሃገር እንታይ ክገብረላ እየ ኢሉ ክሓስብ ክኽእል ኣለዎ። ሕጂ እታ ፍልልይ ዘላ ከዓኒ ኣብ መንጎ ናትና ዘርእን ኣብ መንጎ ዝሓድሽ ዘርእን ብናተይ ሚዛን እንታይ እዩ? ንሕና ንኤርትራ እንታይ ኢና ክንገብረላ ንኽእል ኢልና ኢና ንሓስብ ነርና እምበር ኤርትራ ንዓና እንታይ ክትገብረልና ኢና ኢልና ሓሲብና ኣይንፈልጥን። ስለዚ ሕጂ እዚ መንእሰይ እንተኾነ ወይ ጉዳየይ ንመናባብሮይ ዘይኮነ፣ ሓቂ እዩ፣ ሰብ ተዘይነቢሩ ክቃለስ እውን ኣይክእልን። ግን ክልቲኡ ጎኒ ጎኒ ክኸይድ ይኽእል። ብፍላይ ከዓኒ ትምህርቲ ተማሂሩ ንፅባሕ ንሃገር ክሕግዝ ይኽእል። ኣብዚ መንእሰይ ዝሪኦ ዘለኹ መብዛሕትኡ ግን ዳርጋ 99 ካብ ሚእቲ ንትምህርቲ ዝሓስብ ዘሎ ኮይኑ ኣይስምዓንን በዚ ዝሪኦ ዘለኹ ስታቲስቲክስ። ሰሪሕካ ካብ ኢድካ ንኣፍካ ከዓ መዋፅኦ ኣይኮነን። ካብ ሃገርካ ሓዲግካ ወፂኻ ንወፃኢ ምኻድ እውን ንገዛ ርእሱ እውን መዋፅኦ ኣይኮነን። የግዳስ እዚ መንእሰይ እዚ ዝከኣል መጠን ንህዝቡን ሃገሩን ሓላዩ ኮይኑ ዝከኣሎ መጠን ነዚ ስርዓት እዚ ኣውዲቑ ፅባሕ ንግሆ ከመይ ገይሩ ተካኢ ኮይኑ ክቃለስን ንመጻኢት ኤርትራ ክሃንፅን ክሓስብ ኣለዎ። ኦኬ። ሕራይ እሞ ኣቐድም ኣቢልካ ኩሉ ገሊፅካዮ እንዲኻ ብዛዕባ ተመክሮኻ ኣብ ተጋድሎ ሓርነት ኤርትራን ካልእን። ኣብ 1981 ዓንተወይ ትንክፍ ኣቢልካዮ ነርካ። ተጋድሎ ሓርነት ኤርትራ ንሱዳን ወይ ድማ ካብ ሜዳ ኤርትራ ጠቕሊሉ ወፂኡ። ኣብቲ እዋን እቲ ወይ ቅድሚኡ ታሪክ ከም ዝብሎ ሰውራ ኤርትራ ሲ ብጀካ ሓደ ውድብ፣ ሜዳ ኤርትራ ብጀካ ሓደ ውድብ ካልእ ኣይፀውርን እዩ ዝበሃል ዘረባታት ነይሩ። እዛ ቃል እዚኣ ብህዝባዊ ግንባር ድያ መፂኣስ ዋላ ብተጋድሎ ሓርነት ኤርትራ? እታ ቃል መጀመርታ ዝነበረት ብተሓኤ እያ ተላዒላ ማለት እዩ። እሱ ከምኡ ክበሃል ከሎ ከዓ እንታይ ማለት እዩ? መሰል ናይ ካልኦት ምንጻግ ማለት ኣይነበረን። ግን ብርቱዕ ድልየትን ሃንቀውታን ናይ ሓደ ውድብ ኣብ ኤርትራ ማለት ሲ እዚ ዘሎ ውድባት ንኸይረባሕ ኣብ ሓደ ተጠርኒፉ ንክቃለስ ካብ ዝብል መንፈስ እዩ ነይሩ ማለት እዩ። ማለት ሲ ብናይ ስልጣን ውድድር ንሕና ስለ ዘለና ሎሚ ሓያላት ንሕና ጥራሕ ኢና ክንከውን ዝበሃል ነገር ኣይ ብከምኡ ዝተተርጎምዎ እውን ኣለዉ ማለት እዩ። ግን ኣረጋግፀልካ፣ ምክንያቱ ኣነ ኣባል መሪሕነት ስለ ዝነበርኩ ከምኡ ክንብል ከለና እንታይ እዩ? ህዝባዊ ግንባር ይኹን ቅዋት ተሕሪር ሻዕብያ ይኹን እቲ ካሊእ በዓል ለጅና ሰውርያ ድዩ ወዘተ ካሊእ ዝነበረ ኩሉ እዚ ተጠርኒፉ ኣብ ሓደ ፕላትፎርም ተጠርኒፉ ንክቃለስ ዝብል መንፈስ እዩ። እቲ ኣይዲዮሎጂ እዚ እዩ ማለት እዩ። እወ፣ ምስ ኣተሓሒዘ ንምንታይ እቲ ኣቐድም ኣቢለ ሲ እቲ ኣብ ብረታዊ ቃልሲ ዝተፈጸመ ታሪክ ሲ ይጸልዎ ዶ ንትብል ሕቶ ሓቲተካ ነይረ ኣንተ ወይ፣ ንምንታይ እዩ ሽዑ ከምኡ ስለ ዝበለ ተሓኤ ሕጂ እውን እዚ ኣብ ስልጣን ዘሎ ስርዓት ንዓ ይደግም ኣሎ። ምኽንያቱ ናይ ፖለቲካ ሓሸውየ የለን ካልእን ካልእን ዝብል ዘረባታት ኣሎ። ስለዚ ከመይ እዩ እዚ እቲ እሞ ከምኡ ስለ ዝኾነ ናብኣ ክመፅእ እኮ እዩ። ማለት ሲ ኣብቲ እዋን እቲ ተሓኤ እዚ ኣረኣእያ ክቐርብ ከሎ ኣብ ክሊ ናይ ሓድነታዊ ስትራቴጂ ናይ ጥርናፈ ዝለዓል ዝነበረ ጉዳይ። ማለት ሲ ጀብሃ ንሕና በይንና ኮይንና ክንሕዞ ኢና ክነብሎ ኢና ማለት ኣይኮነን። ምኽንያቱ ይዕድም እዩ ነይሩ። ተሓኤ ትዕድም ነይራ። ንዑ ብሓንሳብ ንኹን ሓደ ይኹን ሓደ ውድብ ይኹን። ንዓ ኢሳያስ፣ ንዓ ስኻ፣ ንዓ ሰቤ፣ ንዑ ብሓንሳብ ኮይና ንስራሕ እዩ ነይሩ። እዚ ናይ ሎሚ ትብሎ ዘለኻ ግን ይፍለይ። ምኽንያቱ ህዝባዊ ግንባር ድሒሩ ህግደፍ ተሰመየ ስልጣን ምስ ሓዘ ካብ ሎሚ ንኔው ሓሸውየ ዶ ውድብየ ዶ የለን ካብ ሓደ ንላዕሊ ኣይከይድን እዩ ኣበሃህላ። እዚ ምስቲ ናይ ጀብሃ ዝነበረ ኣረኣእያ ፈጺሙ ዝራጸም ክልቲኡ ኮምፔር ክትገብሮ ይትኽእል ኢኻ። እቲ ከምቲ ዝበልኩኻ ዓዳሚ ብሓባር መጺኻ ሓንሳብ ኮይንካ ምስራሕ ዝህቅን ዝነበረ እዩ። እዚ ናይ ድሒሩ ዝማዕበለ ኣብ ህዝባዊ ግንባር ንሪኦ ነበርና ግን ስጋብ ሎሚ ዘሎ እውን እንታይ እዩ ብጀካና ካሊእ የለን ብድሕሬና እውን ሳዕሪ ትብቆላ እያ። ስለዚ እዚ ክልቲኡ ዝፈላለ ጉዳይ እዩ። ስመር ቲቪ። ስጋ ብጾት ነይሩ ዋሕላ ናይ ቀዳሞት። ብጻይ መጸውዒ ዝዓበየ ሽመት። ብዘይ ድራር እለት ናጽነት ክደሊ። ጅግና ረሲዖሞ ስዉእ ናይ ትማል። ስጋ ብጾት ነይሩ ማሕላ ናይ ቀዳሞት። ብጻይ መጸውዒ ዝዓበየ ሽመት። ብዘይ ድራር እለት ናጽነት ክደሊ። ጅግና ረሲዖሞ ስዉእ ናይ ትማል። ስጋ ብጾት ነይሩ ማሕላ ናይ ቀዳሞት። ብጻይ መጸውዒ ዝዓበየ ሽመት። ብዘይ ድራር እለት ናጽነት ክደሊ። ጅግና ረሲዖሞ ስዉእ ናይ ትማሊ። ሰማይ ሰማይ ኣደሽሉ ከይጎብሎ። መሬት ባሕሪ ተኸፊቱ ከይውሕጦ። ድራር ምሰሊና ሰጋለ ዘይዓጦም ቀመማዊ ጋዛት ንፋሕ ኣመኪቶም። ሰማይ ሰማይ ኣደሽሉ ከይጎብሎ። መሬት ባሕሪ ተኸፊቱ ከይውሕጦ። ድራር ምሰሊና ሰጋለ ዘይዓጦም ቀመማዊ ጋዛት ንፋሕ ኣመኪቶም። ብዕጽምቶም ተኸቢብና ብትንፋሶም ኣሚቕና ብደሞም ዛሪና ቃልሲ ውሕድ ኣለና ቃል ጅግና። ይጠፍእ ኣሎ ትወዲ መሬት ትነብዕ ኣላ ሰይቲ ጅግና። ይጸንት ኣሎ እቲ ወለዶ ጠዋሪ ምስ ምልኪ ዝፍረስ ኣለኻ ዶ? ኣይትተሃመል ህዝበይ ኣለኻ ዶ? ራዋ ክረክብ ሰላም ዝሰኣነ፣ ፍትሕ ክነግስ ምቅዋም ግዳነ። ራዋ ክረክብ ሰላም ዝሰኣነ፣ ፍትሕ ክነግስ ምቅዋም ግዳነ። ከይተጋዳዳዕና ኩላትና ብሓደ፣ ንውፅዕ ንሰጉም ሃየ ማዕረ ማዕረ። ሕሹኽታ ናይ ተስማዕ ቤላ ቤለው ወረ፣ ኣስላማይ ክስታናይ ሓየት ወዲ ኤረ። ሓድነት ሓይሊ ተሪር ንዓረ። ሓድነት እዩ ሰላም፣ ሓድነት እዩ ፍቕሪ፣ ሓድነት እዩ ሓይሊ ተሪር ንዓረ። ኣይዓብየካን ጅግና ተበልኩኻ፣ ከይንእሰካ ሓየት ተበልኩኻ፣ ናእዳ ኣይኮነን ተባዕ ተበልኩኻ፣ ዓለም ዘገረመት ቅያኻ፣ ሽቶኻ ትወቅዕ ዕላማኻ፣ ይከኣሎ ዋርሳይ ምስ ህዝብኻ፣ ቀመማዊ ጋዛ ዝሰገረ፣ ኣርእየኒ ናይ ቀደም ካስረ። ኣይዓብየካን ጅግና ተበልኩኻ፣ ከይንእሰካ ሓየት ተበልኩኻ፣ ናእዳ ኣይኮነን ተባዕ ተበልኩኻ፣ ዓለም ዘገረመት ቅያኻ፣ ሽቶኻ ትወቅዕ ዕላማኻ፣ ይከኣሎ ዋርሳይ ምስ ህዝብኻ፣ ቀመማዊ ጋዛ ዝሰገረ፣ ኣርእየኒ ናይ ቀደም ካስረ። ኣለኻ ዶ ወዲ ኤረ፣ ኣየ ንሰጉም ብማዕረ፣ ብቓል ሓየ ጀመረ፣ ኣስምዓኒ ጥዑም ወረ። ኣለኻ ዶ ወዲ ኤረ፣ ኣየ ንሰጉም ብማዕረ፣ ብቓል ሓየ ጀመረ፣ ኣስምዓኒ ጥዑም ወረ። ኣለኻ ዶ ወዲ ኤረ፣ ኣየ ንሰጉም ብማዕረ፣ ብቓል ሓየ ጀመረ፣ ኣስምዓኒ ጥዑም ወረ። ኣለኻ ዶ ወዲ ኤረ፣ ኣየ ንሰጉም ብማዕረ፣ ብቓል ሓየ ጀመረ፣ ኣስምዓኒ ጥዑም ወረ። ሰብ፣ ሰብ። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ ደጋ ምስ ከበሳ፣ ደቂ ሓራስ ንደቂ ዋዕሮ ኣንበሳ። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ ደጋ ምስ ከበሳ፣ ደቂ ሓራስ ንደቂ ዋዕሮ ኣንበሳ። ንስመር፣ ንስመር፣ ተበራበር፣ ስመር። ንስመር፣ ንስመር፣ ተበራበር፣ ስመር። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ ደጋ ምስ ከበሳ፣ ደቂ ሓራስ ደቂ ዋዕሮ ኣንበሳ። ሓደ ልቢ፣ ሓደ ዝህርመትና፣ ሓደ ሓሳብ፣ ሓደ ዕላማና። ደቂ ቆላ ደጋ ምስ ከበሳ፣ ደቂ ሓራስ ደቂ ዋዕሮ ኣንበሳ። ንስመር፣ ንስመር፣ ተበራበር፣ ስመር። ንስመር፣ ንስመር፣ ተበራበር፣ ስመር። ንስመር፣ ስመር፣ ንስመር። ስመር ቲቪ። ሕራይ ተኸታተልቲ ቲቪ ስመር፣ ሕጂ እውን ደጊምና ተመሊስና ኣለና ድሕሪ ናይ ሻሂ ቡን ዕረፍቲ። ከም ዝፍለጥ ታሪኽ ነዊሕ ዓመት ዝተሰነደን ናይ ነዊሕ ዓመት ሕቶን እዩ። እዚ ስለ ዝኾነ ድማ ሕጂ ብሓደ ሰዓት ብሓደ መዓልቲ ዝውዳእ እኳ ኣይኮነን። ግን ብዘሎ ምዕቡል ቴክኒክ ተጠቂምና ዩሱፍ ካብ ዝተፈላለየ ቦታ ነቲ ዝተረፈ ክምልኣልና፣ ነቲ ሎሚ ከነርክበሉ ዘይከኣልና ሕቶታት እውን ክምልሰልና በዚ ኣጋጣሚ እዚ ብትሕትና ንዶክተር ዩሱፍ እንዳሓተትኩ፣ እሱ እውን ከምዚ ኣብየና የረጋግጽ። ሕራይ እሞ ተመሊስና ናብታ ሕቶ ናይ 1981 ስጋብ 1991 ዝነበረ ኢና ክንምለስ። 1981 ሰውራ ኤርትራ ካብ ሜዳ ጠቕሊሉ ንሱዳን ዝኣተወሉ እዩ ነይሩ። ኣብቲ ተርክቦ እቲ ንሱዳን ምስ ኣተወ እንታይ ብድሆታት ኣጋጢምዎ? ንኣደዳ ምብትታንን ስደትን ኮይኑ፣ ተመሊሱ ኸ ንምንታይ ተጠርኒፉ ንሜዳ ኤርትራ ክምለስ ዘይከኣለ? እዚ ሕቶ እዚ፣ ማለትሲ ሓደ ሰፊሕ ግዜ ዝወስድ፣ ንምምላሱ ሲ ሰፊሕ ግዜ ዘድልዮ ሕቶ እዩ። ግን ብሕፅር ዝበለ፣ እቲ ክብሎ ዝደሊ እንታይ እዩ? 1981 ተጋድሎ ሓርነት ኤርትራ ካብ ሜዳ ኤርትራ ብወተሃደራዊ መልክዕ ምውፃኣ፣ ሓደ ካብቲ ዘሕዝን ተረኽቦታት እዩ። ዘሕዝን ክብል ከለኹ ከዓ፣ ምስዚ ናይ ሎሚ ንሰግሮ ዘለና ታሪክ፣ ምስዚ ሎሚ ህዝቢ ኤርትራ ዘጋጥሞ ዘሎ ፀገማት ርኢኻ። ምክንያቱ ኣብቲ እዋን እቲ እውን ተጋድሎ ሓርነት ኤርትራ ከምቲ ዝነበረቶ ኣብ ሜዳ ቀፂላ ነይራ እንተዝኸውን፣ ምናልባሽ እቲ ውፅኢት ናይ እዚ ሕጂ ዝረአ ዘሎ ጉዕዞይ ምሕደራ ኣብ ኤርትራ ክስገር ምተኻእለ ዝብል እሙንቶ ስለ ዘለኒ ማለት እዩ። ካሊእ ይትረፍሲ፣ ክልተ ተወዳዳሪ ሓይሊ፣ ክልተ ዝተፈላለየ፣ እቲ ህዝቢ ኤርትራ ማለትሲ መጋማጠሊ ክረክብ ምኽኣለ ማለት እዩ። ክመዝን ምኽኣለ። እዚ ካብዚ ይሕሸና፣ እዚ ካብዚ ይሕሸና። ሎሚ ግን ኣብ ዕፁው ለቖታ ኣትዩ፣ ምርጫ ስኢኑ፣ በቲ ብትእዛዝን ብዱላን ብበትርን ናይዚ ዓማፂ ስርዓት ተጎሲዩ ዝኸይድ ዘሎ ማለት እዩ። ሕጂ እቲ 1981 ቀዳማይ ነገር፣ እቲ ከረጋግፆ ዝደሊ እንታይ እዩ? ተጋድሎ ሓርነት ኤርትራ፣ ሻዕብያ ምስ ወያነ ኮይኖም ስለ ዝሃረምዋ ኣይኮነን። ሙሉእ ሓይልን ዓቕምን ነይርዋ፣ ነዚ እውን ክትምክት ትኽእል ነይራ እያ ተጋድሎ ሓርነት ኤርትራ፣ በቲ ዝነበራ ዕብየት፣ በቲ ዝነበራ ወተሃደራዊ ሓይሊ። የግዳስ ውሽጣዊ ሽግራት ናይ ተጋድሎ ሓርነት ኤርትራ እዩ እቲ ወሳኒ ዝነበረ ኣብዚ ጉዳይ እዚ ማለት እዩ። እዚ ንምትንታኑ ብዙሕ ግዜ ዝወስድ እዩ። ኣብኡ ሕጂ ጉዳይና ኣይኮነን፣ ኣብኡ ክኣቱ ኣይደልን። ግን ኣብታ ሕቶኻ ክምለስ፣ ስለምንታይ፣ እንታይ ዓይነት ብድሆታት ገጢሙኩም ዝብል፣ ኣነ ዝመስለኒ እዚ ኣገዳሲ ሕቶ እዩ። ሓደ፣ ተጋድሎ ሓርነት ኤርትራ በቲ ሒዛቶ ዝነበረት መርሆ ናይ ቃልሲ፣ በቲ ዝነበራ ዝምድናታት ኣብ ከባቢ ሃገራት ኤርትራ ይኹን ካብኡ ወፂኡ እውን ኣብ ካሊእ ዝሰፍሐ ተኣሽሙ ዝነበራ ተጋድሎ ሓርነት ኤርትራ ሓደ ንጹህ ሃገራዊ ሓይሊ ስለ ዝነበረ ኣብቲ ቦታ ይድለ ኣይነበረን። ብፍላይ ከዓኒ ብሱዳን ይኹን ብስዑድያ ይኹን ብግብፂ ይኹን ኣብቲ ኤርያ ማለት እቲ ውዲት ናይ ሻዕብያ ውዲት ጥራሕ ኣይኮነን ነይሩ፣ ግን ናይ ደገ ኢድ ከም ዝነበሮ እውን እዚ ኣብ ታሪክ እናተነፀረ እውን ክኸይድ እዩ፣ ንፁር እዩ ማለት እዩ። ኦኬ። እዚ ሓደ እዩ። እዚ ስለ ዝኾነ ጀብሃ ጠቕሊላ ንሱዳን ምስ ኣተወት እቲ ወተሃደራዊ ክንፊ እዩ፣ ማለትሲ፣ ከነባራብሮ ዘይከኣልና እምበር ብፖለቲካዊ መልክዕ ምንቅስቓስ ናይ ጀብሃ ቀፂሉ እዩ። እዚ ሎሚ እዚ ካባይ ኣትሒዝካ መሳይ ዝመስል እዚ ካብቲ ግዜ እቲ ቀጻሊ ኮይኑ ከይዱ እዩ ማለት እዩ። ኣብ ሱዳን ምስ ኣተና፣ ብዙሕ ሽግር እዩ ገጢሙና። ማለትሲ ማእለያ ዘይብሉ ሽግር እዩ። ምህዳም ነይሩ፣ ጸገማት ነይሩ፣ ምእሳር ነይሩ፣ ምስጓግ ነይሩ። እሱ ጥራሕ ዘይኮነ እውን እቶም ብሉጻትን ምሩጻትን ካድራት ናይ ተጋድሎ ሓርነት ኤርትራ ዝነበረ ኣብቲ እዋን እቲ ብማእታት በሽሓት ዝቑጸር ካድር ንሱዳን ምስ ኣተወ፣ ኣብቲ እዋን እቲ ንኣሜሪካ ይኹን ንኤውሮጳ ይኹን ወዘተ እዚ ካድር እዚ ፋሕ ብትን ከም ዝብል ተገይሩ ማለት እዩ። ሓቂ እዩ ማለት ሲ ኣብ ጸገም ነይሩ። እቶም ካድራት እንተኾነ እውን እንታይ ዝብል እምንቶ፣ ኻላስ ንሕና ሕጂ ኣብዚ እዋን እዚ ኣብ ዝኸድና ኸድና እውን እቲ ቃልስና ክንቅጽሎ ንኽእል ስለ ዝበሉ፣ ማለት ብብዝሒ ንኣሜሪካ ዝኸዱ፣ ንኤውሮጳ ዝኸዱ፣ ብዙሕ ካድር ጠፊኡና እዩ ማለት እዩ ከይዱ። የግዳስ ደሓር ድሕሪ ተመሊሶም ኣብቲ ዝኸዱ ሃገራት ምስ ተጣየሱ፣ ብዙሓት ካብኣቶም እውን ኣብቲ ዘለዎ ቦታ ኮይኖም እውን፣ ነቲ ፕሮግራም ናይ ተሓኤን ንውድብ ናይ ተሓኤን ክቕጽል ዝገበሩ ከዓ ንሳቶም እዮም ማለት እዩ። ስጋብ ሎሚ ዋላ ካብ ኣውስትራልያ ትሒዝካ ስጋብ ካናዳ፣ ኣሜሪካ፣ ብኤውሮጳ ዘሎ ወዘተ እንተሪኢኻ ኬድካ እንድሕር ፈቲሽካ፣ ካብቲ ግዜ እቲ ዝተመስረተ እዩ። ብድሕሪኡ፣ እዚ ንደገ ዝወፀ እውን፣ መዓት ናይ ፌስቲቫላት ይኹን ናይ ዓመታዊ ዝኽርታት ይኹን ናይ ተጎሩባ ዝኽሪ ይኹን ወዘተ ወዘተ፣ በዚ ኮይኑ በቲ ኮይኑ እቲ መልክዓት ናይ ተጋድሎ ሓርነት ኤርትራን መትከላት ናይ ተጋድሎ ሓርነት ኤርትራን ኣይተኾልፈን ማለት እዩ። እዚ እዩ እቲ ብሓፂሩ። ስለዚ እንታይ እዩ ብኻሊእ ኣዘራርባ ኣብቲ ወተሃደራዊ ሸነኽ ስለምንታይ እዩ ኣብቲ እዋን እቲ ክምለስ ዘይከኣለ ዝብል ሓደ ዕንቅፋት እውን ተጋጢሙ ማለት እዩ። ኣብ 1983 እውን፣ ዕልዋ በዓል ዓብደላ እድሪስ መንግስቲ ሰማይ የዋርሶ ሓደ ዕልዋ ተኻይዱ። ኣብቲ ዕልዋ ኣሕመድ ናስር በቲ ኣጋጣሚ ኣብ ዕለት 25 ወርሒ 3 1983 ኣብ እስር ቤት ኣትዩ። እዋ። ገርመካ ሕጂ በዛ ኣጋጣሚ 25 ወርሒ 3 ተኣሲሩ፣ 26 ወርሒ 3 2014 ከዓ ዓሪፉ ማለት እዩ። እዚ ናይ ታሪክ ኣጋጣሚ እዩ ማለት እዩ። እዚ ሓደ ካብቲ፣ እዋ። ምናልባሽ ብዙሓት ሰባት ዘየቃለብሉ ክኸውን ይኽእል እዩ። እዋ። ግን እዚ ናይ ታሪክ ኣጋጣሚ እዩ ማለት እዩ። ስለዚ እንታይ ክብል ደልየ፣ ብዙሕ ዕንቅፋት እዩ ተረኺቡ። ብዙሕ ዕንቅፋት ተረኺቡ ክብለካ ከለኹ እቲ መንፈስ ተረሓሒቑ፣ እቶም ብሓባር ንቃለስ ዝነበርና ኣብ ክፍሊ መሪሕነት ማለት ተመቓቒልና፣ እቶም ዝበዛሕና፣ ነቲ መትከላት ናይ ጀብሃ ኣሚንና ዝቐጸልና ከዓኒ ስጋብ ሎሚ እውን ዝቐጸልና ኣለና። ኣብ እዚ ጉዕዞ እዚ እውን፣ ኣብ መንጎ እውን ካሊእ ዝተኸለፉና ሰባት እውን ኣለዉ። ግን ብመሰረቱ እቲ መትከል ናይ ጀብሃ እዚ ሎሚ፣ ብደረጃ ናይ ውድባት ይኹን ብደረጃ ናይዚ ሲቪክ ሶሳይቲ ዝለዓል ዘሎ ሕቶ ይኹን ብደረጃ ናይ ሃገራዊ ባይቶ ዝለዓል ዘሎ ሕቶታት ይኹን እንታይ እዩ? ዲሞክራሲ ንምምስራት ኣብ ኤርትራ። እዚ ብመሰረቱ ኣይዲዮሎጂን ሕቶን ናይ ተጋድሎ ሓርነት ኤርትራ እዩ ነይሩ ማለት እዩ። ስለዚ በቲ ፖለቲካዊ ሸነኹ ዝተቐየረ ነገር የለን። ቃልሲ ቀጻሊ እዩ። ስጋብ እዚ ስርዓት እዚ ዝወደቅካ እዚ መትከል እዚ ክንቃለሰሉ ንኸነዕውቶ ከዓ ክንቃለሰሉ ምዃንና ከዓ ርግጽ እዩ። ኦኬ። ኣራይ፣ ኣብ 1991 ብህዝባዊ ግንባር እቲ ዘይሕሰብ ዝነበረ ወይ ሕልሚ ዝነበረ ናጽነት ከም ዝመጸ ኩላህና ንፈልጦን እንኣምኖን ብኢድ ህዝባዊ ግንባር እቲ ናጽነት መጺኡ። ከምቲ ቀዲምካ ዝጠቐስካዮ ግን ኩሉ ዝተቓለሶ ቃልሲ ምዃኑ ርዱእ እዩ። ኣብ 91 ናጽነት ምስ መጸ ብወገን ተጋድሎ ሓርነት ኤርትራ ወይ ድማ፣ ጸኒሑ ሰውራዊ ባይቶ ዝበሃል ነበረ እንታይ ስጉምትታት ተወሲዱ? ኦኬ፣ ኣነ፣ እወ፣ ጽቡቕ። እዚኣ ብጣዕሚ ኣገዳሲት ሕቶ እያ። ምናልባሽ፣ ነዚ ሓድሽ ወለዶ እውን፣ ማለትሲ፣ ትኽክለኛ ሓበሬታ ንኽበጽሖ 1991 ነጻነት ምስ መጸ፣ ንሕና ከም ሰውራዊ ባይቶ፣ ተጋድሎ ሓርነት ኤርትራ ሰውራዊ ባይቶ፣ ብዛዕባ ነጻነት ኤርትራ ዝተሰማዓና ሓጎስ ደረትን ወሰንን ኣይነበሮን፣ ከም ትኽክል ከም ህዝብና ማለት እዩ። ምክንያቱ ከምቲ ዓንተወይ ዝበልኩኻ፣ ንሕና ምእንቲ ስልጣን ኣይኮንና ንቃለስ ነርና፣ ግን ምእንቲ ሃገር ኢና ንቃለስ ጸኒሕና። እቲ ሃገር ንዓና ዘገድሰና ዝነበረ እንታይ እዩ? ብፍትሕን ብሕግን ዝመሓደር ሃገር ጥራሕ ይኹን እምበር፣ መን ይገዝኣ እቲ ሃገር፣ መን ኣብቲ ኮረሻ ናይ ስልጣን ኮይኑ ይገዝእ፣ እዚ ካልኣዊ ሕቶ እዩ ነይሩ። ካልኣይ ነገር፣ ስልጣን ክበሃል ከሎ ከዓ ስልጣን ንህዝቢ ኣረኪብካ፣ ጽባሕ ንግሆ እቲ ህዝቢ ባዕሉ ፈራዲ ኮይኑ መን የምጽእ፣ መን የውርድ፣ መን የደይብ ናይቲ ህዝቢ ጉዳይ እዩ ዝብል እሙንቶ ስለ ዝነበረና ማለት እዩ። እዚ ሓደ እዩ። ካብዚ ተበጊሰ እንታይ ክብሎ ዝደሊ፣ ብ1991 ንሕና ብደረጃ ሰውራዊ ባይቶ ተኣኪብና፣ ሕጂ ኤርትራ ነጻ ወጺኣ እያ። ስለዚ ዳግመ ህንጻ ዝበሃል ጉዳይ ስለ ዘሎ፣ ኣብ ዳግመ ህንጻ ከዓኒ እጃምና ከነልዕል ዝብል በዚ ኣጋጣሚ ክብርሆ ዝደሊ፣ ብጻይና ኣሕመድ ናስር ኣቦ ወንበር ናይቲ ውድብ ምንባሩ ደብዳበ ናብ ኢሳያስ ጽሒፉ ማለት እዩ። በዚ ዝብለካ ዘለኹ መንፈስ ሎሚ ነጻነት ናይ ኤርትራ መጺኡ እዩ። እዚ ናይ ኩላትና ዓወት እዩ። ወላ ንስኻትኩም ቀዲምኩም ኣስመራ ኣቲኹም፣ ተዓዲ እንተሓዝኩም፣ ግን እዚ ውጽኢትን ጻማን ናይ ኩሉ እቲ ክቃለስ ዝጸንሐ ሓይልታት ስለ ዝኾነ፣ ሕጂ ንንየው ንሕና ከም ሰውራዊ ባይቶ ቅሩባት ኢና ኣብ ዳግመ ህንጸት። እዚ ንምግባር ግን ኩሉ እቲ ኣብ ቃልሲ ዝጸንሐ ሓይልታት፣ ማለት ምስ ኣብ ኤርትራ ኣትዩ ሓደ ናይ ዕርቂ ናይ ስኒት ተኣሽሙ ንክግበር ጻውዒት ጌርና ማለት እዩ። ብኡ መሰረት ህዝባዊ ግንባር ንሓደ ልኡኽ ናይ ተጋድሎ ሓርነት ኤርትራ ሰውራዊ ባይቶ ንኣስመራ ንክኣቱ ዕድመ ኣቕሪቦም ማለት እዩ። ኣነ ይዝከረኒ፣ ሸውዓተ ሰባት ኢና ኔርና፣ ሓደ ካብኣቶም ኣነ እየ ነይረ ማለት እዩ። ንሱ ከዓ ብመሪሕነት ናይ ኣቦ ወንበር ኣሕመድ ናስር፣ ኣነ ዘለኹዎ ካልኦት ሓሙሽተ ብጾት፣ ሓደ ካብኣቶም ከማን መንግስቲ ሰማይ የዋርሶ ብጻይ ስዩም ዑቕባንኪኤል ነይሩ ማለት እዩ። ካልኦት ኣባላት እውን ነይሮም። ስለዚ ንክንከይድ ተቐሪብና ማለት እዩ። ሕጂ ንታሪክ ምስናድ ምእንታን ክጥዕመና፣ ዶክተር ዩሱፍ፣ ኣሕመድ ናስር፣ ፍጹም ዑቕባንኪኤል፣ ላ፣ ስዩም ዑቕባንኪኤል፣ ሶሪ። ካልኦት ብጾት ሓደ፣ እወ፣ ሓመድ ኑር ኣሕመድ፣ ወመን ሽሙ እዚ፣ ሚካኤል ገብረስላሴ፣ ሓደ ብጻይና ከዓ ሕጂ ኣብ እስር ቤት ዘሎ ኣብ ኤርትራ ማለት እዩ። ደሓን 23 ዓመት ስለ ዝኾነ፣ ምስ ምንዋሕ ግዜ ትርስዕ ትኽእል ኢኻ። ደሓን ኣጆኻ፣ እንድሕር ዘይዘከርካዮ፣ እወ፣ እዚኦም፣ እዚ እዩ ነይሩ እቲ ተኣሽሙ፣ ሸውዓተ ነርና ማለት እዩ። ተቐሪብና ኣብ ዳርጋ ገለ ካባና ፍርቅና ንኤርፖርት ናይ ካርቱም በጺሖም፣ ገሌና ከዓ ድሕሪት ተሪፍና ማለት እዩ። ሕጂ ቅድሚኡ ግን ብድሮ ናይቲ ንሕና ንኤርትራ ንኸደሉ፣ ዳርጋ ኩሉ እዚ ናይ ሬድዮ ማዕከናት ናይ ዓለም፣ ቪኦኤ፣ ቢቢሲ ወዘተ፣ ወላ እዚ ቴሌቪዥን ናይ ኢትዮጵያ ድዩ ወዘተ፣ ጀብሃ ትኣቱ ኣላ፣ በቃ ሰላም ክመጽእ ኣብ ኤርትራ፣ ስኒት ክርከብ እዩ ዝብል ምስ ተዘርግሐ፣ ንጽብሒቱ ሓደ ልኡኽ ካብ ናይ ሻዕብያ ኣብ ካርቱም ኣብ ቤት ጽሕፈትና መጺኦም፣ ገለ ሰዓታት ቅድሚ ምትክስታይ መጺኦም፣ እቶም ብጾትና ኣብ ብስራሕ ምኽንያት ገይሾም ስለ ዘለዉ፣ ነቲ ጉዕዞ ንኻሊእ ግዜ ኣመሓላሊፎሞ ኣለዉ ዝብል መልእኽቲ ምጽኦምና ማለት እዩ። ሕጂ እቶም ብጾት ንኤርፖርት ከይዶም ዝነበሩ ንዑ ተመለሱ ኢልናዮም። እቶም ኣብ ገዛ ዝነበርና ኣሕመድ ኣብ ኦፊስ ነይሩ፣ ስዩም ኣብ ኦፊስ ነይሩ፣ ኣነ ነይረ። ኣጋጣሚ ከዓ እቲ ምስ መፁ እቶም ኣጋይሽ ኣነ እየ ተቐቢለዮም ማለት እዩ። ሽዑ ክልተ ሰባት ዝዝክር ካብኣቶም ሓደ ዒሳ እዩ፣ እቲ ሓደ ከዓኒ ሰመረ እዩ። ክልቲኦም ሰመረ ርእሶም ማለት እዩ። ሰመረ ርእሶም ክልቲኦም መፂኦም ማለት እዩ። ኣነ ተቐቢለዮም ካብኦም ሰሚዐ እምበኣር ኦኬ ኢለ ፋንየዮም ከይደ ድሓር ላዕሊ ደይበ ከምዚ ተረኺቡ ኣሎ ኢልና ኣኼባ ጌርና ከዓ ገምጊምናዮ ማለት እዩ እቲ ጉዳይ። ስለዚ ድልየት ከም ዘይብሎም፣ እቲ ድልየት ዘይምህላዎም ከዓ እንታይ እዮም ደልዮሞ ነይሮም ንሶም? እቲ ናይ ዴሌጌሽን ናይ ሰውራ ባይቶ ንኤርትራ ምኻዱ ኣብኡ ከሎ ብዕቡጥ፣ ዓለም ዘይፈልጦ ብስቱር ኣገባብ እዮም ደልዮም። ግን ንሕና ኣቐዲምና ኣብቲ ድሮ ከም ዝብለካ ዘለኹ፣ ከምዚ ጉዳይ ኣሎ እሞ ንኤርትራ ንኸይድ ኣለና። ኣብ ኤርትራ ከድና ከዓ ኣጀንዳና ከዓ እዝን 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 እዩ። እቲ ኣጀንዳ ጠቐስኩልካ። ንሕና ከድና ምስ ሻዕብያ ኣብ ኣስመራ ኣቲና ከም ውድብ ምስኦም ኣብ ዘተ ኣቲና ተሰማሚዕና ኣብ ስልጣን ምስኦም ንክንቆራቆስን ምስኦም እዚ ሃቡና ዝኽእሉና ንምባል ኣይኮነን ነይሩ። ኣና ዘገድሰና ዝነበረ ኣጀንዳ ናትና ዝነበረ ሎሚ ናፀነት መፂኡ ኣሎ። ኩሉ እቲ ክቃለስ ዝፀንሐ ሓይሊ ይእቶ ኣትዩ ሓደ ናይ ዕርቂ ኮንፈረንስ ይግበር። ብኡ መሰረት ከዓኒ ሰብ ኮፍ ኢላ ከዓ ናይ ዳግመ ህንፃ ከመይ ገይራ ተካይድ ዝብል እዩ ነይሩ ማለት እዩ። ስለዚ ንፁር ኣጀንዳ እዩ ነይሩ። ንፁር ኣጀንዳ እዩ ነይሩ ማለት እዩ። ሕራይ ብድሕሪኡ ኸ እሞ ፈተነ ተገይሩ ዶ ካልኣይ ግዜ ድሕሪቲ ኖ ጌሾም ኣሎ ይጥዕሞምን እዩ ምስ ተባህለ ፈተነ ጌርኩም ነይርኩም? ፈተነ ዝገብር ንሕና ኣይኮናን፣ ንሶም እዮም ክነግሩ ነይሮም። ብኣንፃሩ ብድሕሪኡ ኣብ ምፅላም፣ ኣንፃሩ ኣብ ምህዳድ፣ ብኣንፃሩ ኣብ ሱዳን ኣብ ዝነበርናሉ ምስ ፀጥታ ናይ ሱዳን ኮይንካ ናይ ወፈራታት ምግባር፣ ናይ ካብቲ ዓዲ ከም ንለቅቕ ምግባርና፣ ንኸይንሰርሕ ምግባርና መዓት ሽግራት እዩ መፅዩ ሽዑ። ኢንፋክት ብድሕሪኡ ንሕና እውን ተገዲድና እውን ምእንቲ ድሕነት ናይ ነፍስና ኢልና እውን ሱዳን ለቒቕና ነቲ ውድብ ኣብ ትሕቲ ባይታ ኮይኑ ከም ዝሰርሕ እቶም ፍሉጣትን ልሉያትን ዘለና ከዓ ተገዲድና ወፂና ማለት እዩ ካብ ሱዳን። ሓራይ እሞ ድሕሪ እዚ መስል ነይሩ ናይ 91 ተረኽቦ ማለት እዩ። እቲ ናፅነት መፂኡ ድሕሪኡ ስጋብ 2001 ዓመተ ምህረት እንታይ ከመይ ከይዱ እቲ ቃልሲ ኣሕፅር ኣቢልካ? እወ፣ ብሓፂር እንታይ ኣብለካ ዝደሊ መስለካ፣ እዚ በብግዚኡ ኣርእስቲ እናፈለኻ ክዝረበሉ ዝግባእ ጉዳያት እዩ። ሕጂ እቲ ንብሎ ዘለና መእተዊ ጥራሕ ኢና ክንገብረሉ ንኽእል። እቲ ናፅነት ምስ ተኣወጀ እቲ ስምዒት ናይቶም ክቃለሱ ዝፀንሑ እውን ዝተፈላለየ ስምዒት ኮይኑ። እሱ እንታይ ማለት እዩ? ብዙሓት ዋ ሎሚ ናፅነት መፂኡ እዩ፣ ስለዚ ካሊእ የለን፣ ኣቲኻ ዓድኻ ምእታው እዩ። ገሊኡ ከዓ ኣነ 20 30 ዓመት ተቓሊሰ ይኣኽለኒ፣ ኣብ ዓደይ ከይደ ክመውት እየ ዝብል ኣሎ። ብዙሕ መልክዓት እዩ ሒዙ ማለት እዩ። ገሊኡ ከዓ ሎሚ ምስ ሻዕብያ ጣቕዒና ከዓ ገለ ቦታ ክንረክብ ኢና ዝብል ከዓ ነይሩ ማለት እዩ። ዝተፈላለየ ኣተሓሳስባታት እዩ። ንምሳሌ ኣለዋ ውድባት እዚ ሓደጋ ሓዲገን ንውሽጢ ኤርትራ ምስ ኣተዉ ዋ ከም ውድባት ኣይኮነን ተቐቢልዎም። ምክንያቱ ከምቲ ዝበልካ ዓንተወይ ኣብቲ ናይ መፈለምታ ኢሳያስ ዝሃቦ 93 ውድባት ዶ ሓሸውየ ዶ ገለ ዝበሃል የለን፣ እንተደልዮም ከም ውልቀ ሰባት ዝብል እዩ። ከም ውልቀ ሰባት እዩ ተቐቢልዎም። ነቶም ውልቀ ሰባት እውን ኣባሪርዎም ማለት እዩ። ነቲ እሺ ኢሉ ጫማ ዝሰዓመ ተቐቢሉ ኣብ ገለ ስራሓት እትይዎ፣ ካልኦት ኣብኡ ምስ ኣተዉ ተባሳጮም ካብኡ ሃዲሞም እንደገና ናብ ደንበ ተቃውሞ ተመለሱ ከዓ ኣለዉ ማለት እዩ። ገሊኦም ከዓ ኣብኡ ከለዉ ብሕርቃን ከዓ ሓሪሮም ዝሞቱ ከዓ ኣለዉ ማለት እዩ። እዚ እቲ ስእሊ ዝነበረ ሓቀኛ ስእሊ እዚ እዩ። ስለዚ እንታይ ንምባል እዩ፣ እቲ ስርዓት ነዚ ተቃውሞ ሓይልታት ኣብ ደገ ምዕፃፍ ዝኣበዮም፣ እዚ ትገብርዎ ዘለኹም ጉዳይ ኣይንቕበሎን ኢና፣ እዚ ፍትሓዊ ኣይኮነን፣ ክንቃለሰኩም ኢና፣ ክንቃለሰኩም ኢና ኢሉ ጠጠው ዝበለ ደንበ ተቃውሞ ንዕኡ ንምብትታን፣ ንዕኡ ንምድኻም ዘይተገብረ ነገር ስራሕ የለን ማለት እዩ። ስጋብ ንሕና ብጾትና ብዓንተወይ ስም ዝረሳዕኩ ወልደማርያም እዩ ሽሙ። ወልደማርያም ልቢ ወልደማርያም እሱ ሓደ ካብቲ ነበረ። ካብ ከሰላ ንዕኡ ንወዲ ባሻይ ዝበሃል፣ ወላ ንዓይ እውን ኣነ ዕድለይ ገይሩለይ ክረኽቡኒ ዘይከኣሉ እምበር ክንደይ ፈተነ እዩ ነይሩ ናይ ምጭዋይ። ካብ ሱዳን ኣብኡ ዝተቐትሉ ክንደይ ብጾት ኣለውና። ሓደ ካብኦም ጅግና ስዒድ ሳልሕ እዩ። ካልኦት በዓል ወልደ ዳዊት ኣለዉ፣ በዓል ማሕሙድ ሓሰብ ኣለዉ፣ በዓል ሃንገላ ኣለዉ፣ ሃይለ ጋርዛ ኣሎ ወዘተ። እዚ ኩሉ እዚ ተረኽቦታት እዩ። እዚ ጽባሕ ንግሆ ብትንተና ክንኣትዎ ዘለዎ ጉዳይ እዩ፣ ክረአ ዘለዎ እዩ። ስጋብ ክንደይ እዚ ስርዓት ኣብ ኤርትራ ዘሎ ገበን ዝፈጸመ ስርዓት ምዃኑ ኣብ ልዕሊ እቶም ሃገራውያን ንሃገር ዝቃለሱ ዝነበሩ ከይተረፈ ማለት እዩ። ስለዚ እዚ ዝሓለፍናዮ 20 ዓመት ኩርኳሕ ዓመት እዩ ነይሩ። ብጣዕሚ ኣሸጋሪ ዓመታት እዩ ነይሩ። በዚ ኣብ ሱዳን ጸገም ንረክብ ነርና። ዋላ ኣብ ኢትዮጵያ እውን ኣብቲ እዋን እቲ ስጋብ እዚ ውግእ ናይ ባድመ ዝለዓል ኣብ ኢትዮጵያ ሻዕብያ ገበርትን ሓደግትን እዮም ነይሮም። ኣብ ኢትዮጵያ እቶም ካድራት ናትና ክቃለሱ ከለዉ እቲ ውድብ ኣብ ትሕቲ ባይታ ኮይኖም እዮም፣ ኣንደርግራውንድ ኮይኖም እዮም ዝሰርሑ ነይሮም። ምክንያቱ ሙሉእ ብሙሉእ ሻዕብያ ናቶም ነቲ ሃገር ነቲ ዓዲ እውን ኣብኡ ናቶም ቁፅፅራት እውን ስለ ዝነበሮም እዩ። ኢንፋክት ከም ሓበሬታ ንሕና 29 ካድር ኣብ ኢትዮጵያ ዝነበረና ካብቶም ብሉፃት ካድር ናትና ንጥልቀት ከነድሕኖም ክኢልና። ካብኡ ኣብ ገሊኡ ንኣውስትራልያ፣ ገሊኡ ንኣሜሪካ፣ ገሊኡ ንኤውሮጳ በተን መንግስታት ምትሕብባር ናይ መንግስታት ናይ ኤውሮጳ ከነድሕኖም ክኢልና ማለት እዩ። ስጋብ ክንድዚ እዩ ነይሩ ማለት እዩ። ስለዚ እዚ ኣብ ኤርትራ ዘሎ ስርዓት ነታ ንሱ ሒዝዋ ዝነበረ ስልጣን ንምርጓድ ንዓኣ ንምሕያል ዘይገበሮ ነገር የብሉ። ብኣፎም እዚ ኦፖዚሽን እዚ የለን፣ እዚ ተቃውሞ እዚ ኣይረብሕን እዩ፣ እዚ ተቃውሞ ይብሉ። የግዳስ ነዚ ተቃውሞ እዚ ንምድኻም፣ ነዚ ተቃውሞ እዚ ማለት ሲ ዕንቅፋት ንምፍጣር ማእለያ ዘይብሉ ገንዘብ እዮም ዘውፅኡ። እዚ ሓደ ሓቂ እዩ፣ እዚ ዘሎ ሓቂ ማለት እዩ። ሕራይ፣ ከም ዝበልካዮ መወዳእታ ንሶም ብዙሕ ዝሰርሑ ብዙሕ እዮም ዘጥፍኡ ነዚ ተቃውሞ ደንበ ንምድኻም። ብደረጃ ተቃውሞ ደንበ ኸ ንዑ ንምድኻም ዝተገብረ ነገር እንታይ ኣሎ? እዚ ብመሰረቱ ጠብዓን ንሳቶም ሕጂ እዚ እታ ሕቶ ከምዚ ማለት ሲ ብቐሊሉ ጌርና ክንሪኣ ይግባእ። ንሶም ንፍቶ ንፅላእ መንግስቲ እዮም። ወላ ዓማፂ መንግስቲ ንቃለሶ ዘለና መንግስቲ ይኹን እምበር ብደረጃ መንግስቲ እዩ። ሕጂ እንታይ እዩ እቲ መንግስቲ ዘብል? ቀዳማይ ነገር እቲ ዝምድናታት ዘለዎም ምስቲ መንግስታዊ ትካላት ይኹን ምስቲ ኣብ ከባቢ ዘሎ መንግስታት ይኹን እዚ ሓደ ኣድቫንቴጅ እውን ኣለዎም ማለት እዩ። ኣነ ሓደ ተኣሽሙ መብርሂ ክበልካ፣ ንምሳሌ ንሕና ኣብ ግዜ ጀብሃ ከምቲ ዓንተወይ ዝበልኩኻ እውን ካብ 75 ኣነ ኣብዚ ሃገራት ሙሉኡ መራሕቲ መንግስታት ንረክብ ነርና፣ ሓለፍቲ ናይ ዲፕሎማሲ፣ ናይ ወተሃደራት ወዘተ፣ እቶም ዓበይቲ ዓዲ ሓገዛት ንረክብ ነርና። ኤርትራ ነፃ ምስ ወፀት ግን እተን መንግስታት ገዛእ ርእሰን ትማሊ ኣብ ሰውራ ከለና ዝሕግዛ ዝነበራ ኩሉ እቲ ሓገዝን እቲ ክስታይን እውን ጠጠው ኢሉ ማለት እዩ። ምክንያቱ ብቐጥታ ምስቲ መንግስቲ ርክብ ስለ ወላ በቲ ናይ ዲፕሎማቲክ ተኣሽሙ እንተኾነ ወይ ባህሪታት ክትሪኦ ከለኻ እውን እቲ መንግስታት ኤርትራ ዘይነበረት መንግስቲ ጥርያ ሃገር ኮይና ርእሳ ዝሃገረት ኮይና ስጋብ ትማሊ ሓጊዝናኩም ኣቢልና፣ ሕጂ ግን መንግስቲ ኣሎ። ሕጂ ምስቲ መንግስትኹም ተራዳድኡ እዩ ዝመፅእና ማለት እዩ። ስለዚ እዚ ንገዛእ ርእሱ ሓደ ዓብዪ ፀገም እዩ ነቲ ኦፖዚሽን። ኢንፋክት ሓደ ካብቲ ዘገርም ጉዳያት እዚ ማለት ህዝቢ እዚ ተቃውሞ እንታይ ገይሩ፣ እንታይ ይሰርሐን፣ ግን ነዚ ተቃውሞ እንታይ ጸገም ገጢምዎ ዝብል ሕቶ ግን ኣልዒሎም ኣይፈልጡን። እወ። እወ። እዚ ኣነ ሓደ ተኣሽሙ ጥቕሲ ከምጽኣልካ፣ እወ። መለስ ዜናዊ፣ ክቡር መለስ ዜናዊ መንግስቲ ሰማይ የዋርሶ፣ ኣብ ብዙሕ ርኽክባት ክገብር እንከሎ፣ ንሕና ተቃወምቲ ነርና፣ ተቃለስቲ ነርና፣ እንታይ ጸገማት ኣነ የገርመኒ እዩ ኢሉ ይድነቕ ነይሩ። እወ። እዚ ናይ ኤርትራ ተቃውሞ ምስዚ ኩሉ ኣብ ልዕሊኡ ዝጸንሐ ውዲታት ይኹን ጸበባን ሽግራትን ሸጥ ኢሉ ከመይ ኢሉ ስጋብ ሎሚ ክቕጽል ምኽኣሉ እውን እዚ ሓደ ካብቲ ኣዝዩ ኣዝዩ ዘደንቕ ነገር እዩ ዝብል ሕቶ ይልዕል ነይሩ ማለት እዩ። ንሱ ከምኡ ክብል ከሎ እንታይ እዩ ማለት እዩ? ፍሉጥ እዩ። እሱ እቲ ናይ ተቓለስቲ ጸገማት፣ ናይ ተቓለስቲ ሽግራት ስለ ዝፈልጥዎ እዩ። ከምቲ ንሕና ንናጽነት ተቓሊስና ንገብሮን ንኸዶን ዝነበርና ኣገባብን ስራሕን፣ እሳቶም ብኸምኡ ተመሳሳሊ መልክዕ እውን ተመክሮ ስለ ዘለዎም፣ እዚ ሓደ ሓቂ እዩ። ንሶም ኣብ መንግስቲ ምስ መጹ እንታይ እዩ፣ ኣብ መንግስቲ ኮይንካ ዘሎ ዝምድናታትን ኣብ መንግስቲ ኮይንካ ተካይዶ ሃገርን ዝተፈለየ እዩ ካብቲ ናይ ተቃውሞ ኮይንካ ትሰርሖ ማለት እዩ። ስለዚ እዚ ሓደ ካብቲ ጸገማት እዩ። ካልኣይ ከምቲ ዝበልኩኻ፣ እቲ ዝጸንሐ ውድባት ሓደ ኣረኣእያ እውን ኣይነበሮን። ዋላ ኣብቲ ሚዛንና ኣብቲ ስርዓት እውን ሓደ ኣረኣእያ ኣይጸንሐን። ምናልባት ድሓር ድሒርና ክንዛረበሉ ንኽእል ኢና። ካብ መዓስ ዳ እዩ እቲ ተቃውሞ ክሰርሕ ጀሚሩ፣ እንታይ ክገብር፣ ከመይ ክሓስብ ጀሚሩ ዝብል ሕቶ እውን ርእሱ ዝኸኣለ ሕቶ እዩ ማለት እዩ። ያ፣ ሕራይ ጽቡቕ። እሞ ከምዚ ዝጠቐስካዮ ኩሉ ጸገማት ከም ዘለዎ እዚ ተቃውሞ ደንበ ርዱእ ኮይኑ፣ ክንምለሶ ኢና። ናብኣ ተመሊስና ክንትንትና ኢና ኣብቲ ካልኣይ ተኣሽሙና። ኣብዚ እዋን እዚ 2001 ዓመተ ምህረት፣ ማለት 98 ድሕሪት ኲናት ናይ ኤርትራ፣ ኢትዮ ኤርትራ፣ ብሰበብ ናይ ባድመ ዝተወልዐ ማለት እዩ። ኣብ መጨረሻ ብሕጋዊ ኣገባብ ብዓለም ለኻዊ ቤት ፍርዲ እዩ ተዛዚሙ። ነዚ ኣብ ዓለም ለኻዊ ቤት ፍርዲ ዝተፈርደ ብይን ብኢትዮጵያ ተቐቢለዮ ክትብል ከላ፣ ኤርትራዊ ተቐቢለዮ ክትብል ከላ፣ ንትግባርኡ ግን ኢትዮጵያ ንዘራርብ ይብሉ። ስለዚ ቅድመ ኩነት ዘይብሉ እዩ ነይሩ እቲ ውሳነ። ስለዚ ኣብዚ ጉዳይ እዚ ኣልዒልኩም ምስ ኢትዮጵያ ተዘራሪብኩም ትፈልጡ ዶ ከም ተቃውሞ ደንበ? ብርግጽ፣ ብርግጽ። እዚ እኮ ክስታይ ቀልዓለም ዘለዎ ጉዳይ እኮ ኣይኮነን እዚ። ብመሰረቱ እቲ ውሳነ ቅኑዕ ድዩ ግጉይ፣ እቲ ውሳነ፣ እቲ ብይን ተቐቢሎሞ፣ ክልቲኡ ሸነኻት ተቐቢልዎ። እታ ፍልልይ ኣብ ምንታይ እያ መፅያ? እዚኣ እውን ኣጥቢቕና ዝሓተትናላ ጉዳይ ስለ ዝኾነት። ኢትዮጵያ ይብሉ ኣለዉ፣ ንሕና በቲ ውሳነ ምእዙዛት ኢና። የግዳስ ኣብቲ፣ ብፍላይ ኣብቲ ናይ ዶብ ዘሎ ክውንነት፣ ብፍላይ ኣብዚ ሸነኻት ናይ በዓል ጸሮና፣ እቲ ናይ ዶብ ተኣሽሙ ምስ ተገብረ፣ ዴማርኬሽን ምስ ተገብረ፣ ኣብኡ ጸገም መፅዩ። ምክንያቱ እቶም ዴማርኬሽን ዝገብሩ ብነፈርቲ፣ ብናይ ቴክኖሎጂ ክስታይ ጌርካ መቲርካ፣ እዚ ናብዚ፣ እዚ ናብዚ እዩ ዝበሃል። ዓብዪ ማሕበራዊ ሽግር ተፈጢሩ። ኣብ መሬት ኤርትራ ዝነበረ ገዛውትን ህዝብን ናብ ስግር ኢትዮጵያ መፅዩ። ኣብዚ ናይ ኢትዮጵያ ዝነበረ ህዝብን ገዛውትን ከዓ ናብ ኤርትራ ከዓ ተባሂሉ። ዋላ ከም ዝሰማዕኮ እውን ዋላ ቤተክርስትያን ከይተረፈስ ሓንቲ ቤተክርስትያን ኣብ ክልተ መቒሎማ ማለት እዩ። ሕጂ እቲ ህዝቢ ኣብቲ ቦታ ዘሎ እስኻ ፍርቂ እጃምካ ኣብ ኤርትራ፣ ፍርቂ እጃምካ ኣብ ኢትዮጵያ ተሪፉ ማለት እዩ። እዚ እቲ ማሕበራዊ ጸገም። ሕጂ እንታይ እዮም ኢሎም፣ እዚ ውዒሉ ሓዲሩ እውን ኣብ ካሊእ ዝገደደ ውግእ ጸገማት ከየእትወና፣ ንሕና ንስኻትኩምን ኮፍ ኢልና ነዚ ጉዳይ እዚ ንሰማማዓሉ። ኢንፋክት ኣነ እቲ ዓንቀጻት ናይቲ ስምምዕ እውን ኣንቢበ ርእየ። ኣብኡ እንታይ እዩ ዝብል? እቲ ብይን እዚ እዩ። ግን እዚ ክልቲኡ ሸነኻት እዩ ተራኺቡ ብዝሰማማዓሉ ኣገባብ እንድሕር ኣልዩ ኮይኑ፣ እቶም ብይን ዝሃቡ ኣብኡ ተመርኲሶም በቲ ክልቲኡ ሸነኽ ተሰማማዓሉ እውን ማለት ሲ ምምዕርራይ ክትገብርዎ ከም ዝከኣል ከዓ ሓደ ክላውዞል ኣሎ። እዚኣ እያ እታ ነጥቢ። ንሕና ንርኢ እዚ ቅኑዕ ኣገባብ እዩ፣ ቅኑዕ እዩ በሃልቲ ኢና። ቅኑዕ ዘብሎ ከዓ እንታይ እዩ? እቲ ብይን ከም ብይን ካብ ተቐበልዎ፣ እቲ ውሳነ ከም ውሳነ እውን ካብ ተቐበልዎ፣ ኣይነጸግዎን ዋላ ብሸነኽ ኢትዮጵያ። እዚ ካብ ኮነ፣ እዛ ማሕበራዊት ጸገም እዚኣ ናይቲ ህዝቢ ንምቅላል፣ እቲ ሸነኻት ክልቲኡ ኮፍ ኢሉ ነዚ ጉዳይ እዚ ክፈትሖ ብዙሕ ጸገም ዘለዎ ይመስለና። እዚ እቲ ተኣሽሙ እቲ ሽግር። ስመር ቲቪ። ዶክተር፣ ከም ዝፍለጥ ኣብ 2005፣ ሶሪ፣ ኣብ 2001 ድሕሪ ማእሰርቲ ናይቶም ላዕለዎት መኮንናትን ሚኒስትራትን ኣብ ኤርትራ፣ ብዙሕ ሰብ ናብቲ ተቃውሞ ደንበ መፅዩ። ብዙሕ ሰብ ማእልያ ዘይብሉ ድማ ክቃወም ጀሚሩ። እዚ ኸ ብኸመይ ሒዝኩሞ እቶም ነባራት ተቃወምቲ? ብኸመይ ተኣሽሙ ጌርኩሞ እቶም ነባራት ተቃለስቲ? እንታይ ይመስለካ? እቲ ቀዳማይ ነገር እንታይነት ናይ ሻዕብያ ወይ ናይ ህግደፍ ንሕና እንጊህና ስለ ዝረአየና ስለ ዝነበረ፣ ኣብ ሜዳ እንከለዉ ኣትሒዞም እውን ኣብቲ ዓንተ ወይ ንጠቕሶ ዝነበርና፣ እቲ ዝነበረ ቁርቁሳት ኣብ መንጎ ጀብሃን ሻዕብያን ኣብ ምንታይ ዘትከለ ምዃኑ፣ ካብኡ ኣትሒዝና እቲ ጠባያት ናይዚ ናይ ህዝባዊ ግንባር ኣብቲ ግዜ እቲ ድሒሩ ብዓዲ ምስ ኣተዉ ህግደፍ ዝተባህሉ፣ ንነብሶም ዝሰመዩ ማለት እዩ። እንታይ ምዃኑ፣ ጠባያት ናይ ዲክታቶርነት ኣብ ሜዳ እንከለዉ ዘጥረይዎ ምዃኑ፣ እዚ ንዓና ብሩህ እዩ ነይሩ። ግን ኣብቲ እዋን እቲ ከምኡ ኢልና ክንዛረብ ከለና፣ ኸላ እዚኦም ደይ ስልጣን ደልዮም እዮም፣ ደይ ከካፍኡ ደልዮም እዮም ነይሩ እቲ ዘረባ ማለት እዩ። ስለዚ እሳቶም ናብ ኤርትራ ናጽነት ምስ መጸ፣ ነቲ ሃገር ከመሓድርዎ ምስ ጀመሩ፣ ኣብቲ መጀመርታ ዓመታት ናይ ጓይላን ዳንኬራን እዩ ነይሩ ማለት እዩ። ገና እቲ ዝነበረ ሕጽረታት፣ ዝነበሮም ሽግራት፣ እቲ ዝነበሮም ኣተሓሳስባ፣ ስንኩል ኣተሓሳስባ፣ እዚታት ገና ኣጸቢቑ ነቲ ህዝቢ ኣይበርሃሉን ነይሩ ማለት እዩ። ኤርትራ ኸኣ ኣብ 30 ዓመት ዝመጸ ቃልሲ ድሕሪ ነዊሕ፣ ብዙሕ መስዋእቲ ዝመጸ ቃልሲ ምዃኑ፣ ዳርጋ እቲ ክልተ፣ ሰለስተ፣ ኣርባዕተ፣ ሓሙሽተ ዓመታት፣ ቀዳሞት ዓመታት ዳርጋ ናይ ክስታይ እዩ ነይሩ ማለት እዩ። ብሸነኽ እቲ ህዝቢ ናይ ደሓን እዩ፣ ሎሚ ተጋግዮም ጽባሕ ክዕርዮም፣ እዛ ማለት ሲ፣ እቲ ህዝቢ ብዙሕ ክስታይ ኣይነበሮን። ተቐባልነት እውን ረኺቦም እዮም። ነቲ ዝረኸብዎ ተቐባልነት ኣብ ክንዲ ዘማዕብልዎ፣ ነቲ ዝተቐበልዎ ብህዝቢ ዝተቐበሎ ዝረኸብዎ፣ ካብ ህዝቢ ዝረኸብዎ ደገፍ ንዕኡ ተጠቒሞም ክንዲ ኣገባብ ምሕደሮኦም ዘማዕብሉን ካብ ዝሐሸ ናብ ዝሐሸ ዘሰጋግርዎ፣ ነቲ ህዝብን ክብረቱ ሓልዮም ዘመሓድርዎ፣ ቀስ ብቐስ እንታይነቶም እንዳተገልጸ ስለ ዝኸደ፣ እቲ ትብሎ ዘለኻ ናይ ምእሳር ኣብ 2001 ዝመጸ፣ እዚ ብዝያዳ ነቲ ውሽጣዊ ሕቡእ ዝነበረ ኣገባብ ኣሰራርሖኦም ኣብ ቃልዕ እንዳወጸ መጺኡ ማለት እዩ። እዚ ሓደ ካብቲ ተኣሽሙ እዩ። ስለዚ ከምኡ ስለ ዝኾነ፣ ንሕና እውን በቲ ሓደ ሸነኽ እቲ ኣንጊህና ዝረአናዮ፣ እዚኦም ንኤርትራ ኣብ መገዲ ጸልማት ክመርሕዋ እዮም፣ ንኤርትራ ከጥፍእዋ እዮም ንብሎ ነበርና እውን፣ እቲ ትማሊ ኣይኮነን፣ ትጋገዩ ኣለኹም፣ ንስኻትኩም ጽቡቕ ጌርኩም ኣብ ሓቅኹም፣ ሓቅኹም እንዳበሉ እውን ኣብቲ ናይ ደንበ ተቃውሞ ሸነኽ እውን ከማዕድዉ እውን ዝጀመሩ እውን ውሑዳት ኣይኮኑን ማለት እዩ። ከምቲ ከምቲ ዓንተወይ ዝበልኩኻ እውን ብዙሓት ካብቲ ውድባት ዝነበረ እውን መሲልዎም ንዳግመ ህንፃ ክንሳተፍ ኢና ኢሎም ከምቲ ዓንተወይ ዝገለፅኩዎ ንዓዲ ዝኣተዉ እውን ካብኡ ሓዲጎም ሃዲሞም ነብሰይ ኣውፅእኒ ኢሉ ዝመተ ተመሊሱ ንሱዳን ዝመፀ ካብ ህዝቢ ይኹን ካብ ስደተኛታት ይኹን ዋላ ካብ ኣባላት መሪሕነት ኣብቲ ተቃውሞ ዝነበረ እውን ክረአ ጀሚሩ ማለት እዩ። ስለዚ እዚ እንታይ ዘርእየካ እቲ ስርዓት እንታይነቱ እንዳተገልፀ ክኸይድ ኣብ ዝጀመረሉ እቲ ህዝቢ እውን ትሕምሕም ክብል እውን ይጅምር ማለት እዩ። ስለዚ እዚ ሓደ ሓድሽ ሃዋሁ እውን ይፈጥር ማለት እዩ። እዚ ኮይኑ ግን እቲ ስርዓት ደገፍቲ ኣይነበርዎን ማለት ኣይኮነን። ስጋብ ሕጂ እውን ኣለዉ ነቲ ስርዓት ዘጣቕዑ። እንተ ብጥቕሚ ድዩ፣ እንተ ብዓደይ ዓድኻ ድዩ፣ ብኣውራጃይ ኣውራጃኻ ድዩ፣ እንተ ገና ስጋብ ሕጂ እውን እዚ ስርዓት ንዕኡ ዝድግፉን ንዕኡ ዝከላኸሉን እውን ኣለዉ ማለት እዩ። እዚ እዩ እቲ ስእሊ ማለት እዩ። እወ፣ ክቡራት ተኸታተልቲ ቲቪ ስመር፣ ከም ዝፍለጥ ኣስፍሕ ኣቢልና ከነዕልል ምኽኣልና ነይርና ምስ ኣያና ዶክተር ዮሱፍ ብርሃኑ። ኮይኑ ግን ምስ ግዜ ምጽባብ ንኹሉ ክንትንትን ኣይከኣልናን። ሓደ ካብቲ ክንትንትኖን ክንትንክፎን ዘይከኣልና እሞ ካብ ኣጀንዳ ናቱ ሒዙ ክንዛረበሉ ዝመረጽና ድማ እንታይ እዩ? ብዛዕባ ስደተኛታት ቀደም ይኹን ሕጂ እንታይ ገይሩ ዝተቃወሞ ደንበ ንዝብል ኣስፍሕ ኣቢልና ናቱ ኣጀንዳ ሒዝና ኣብ ካልእ ኣጋጣሚ ክንምለሰኩም ምዃንና በዚ ኣጋጣሚ እዚ ቃል ኣቱ። ሕራይ ናብ ሕቶታተይ ክምለስ እየ። ዶክተር ዮሱፍ፣ ሕራይ ድሕሪ እዚ ተቃውሞታት እዚ እንዳሰሰነ እንዳዓበየ ምስ ከደ እግሪ እግሩ ድማ እቲ ንመዋእል ዝሃነጽኩሞ ኣብ ሃገረ ሱዳን ዝተዓጸወኩም ወይ ድማ እቲ ስርዓት ናይ ካርቱም እኖ ካብ ሎሚ ንድሕሪት ምንቅስቃስ የለን ናይ ተቃውሞ ደንበ ኣብ ሱዳን ዝበለሉ ግዜ እዩ ነይሩ። ካብኡ ብምብጋስ ብኸመይ እዩ ማዕቢሉ ሽዑ ምስ ኢትዮጵያ ርክባትኩም? ንኢትዮጵያ እቲ ተቃውሞ ደንበ ክሰግር ዝኸኣለ ከመይ ነይሩ እቲ ምዕባለ? ምገለጽካና? ብሕጽር ዝበለ እንታይ እዩ እቲ ጉዳይ ናይ ሱዳን ዓንተወይ ቁሩብ ተንኪፈዮ ነይረ ማለት እዩ። እዋ። ድሕሪ ነጻነት ናይ ኤርትራ እቲ ስርዓት ናይ ሱዳን ምስ መንግስቲ ኤርትራ ከምቲ ንሳቶም ዝብልዎም ኣብ ፍሉይ ስምምዓት ኣትዮም ማለት እዩ። ካሊእ ትረፍ እውን ናይ ጸጥታዊ ስምምዓት። ስለዚ ሓደ ካብቲ ዝነበረ ስምምዕ እንታይ እዩ? ኩሉ እቶም ተቃወምቲ ዝበሃሉ ወይ ዓዲ ለቒቖም ክኸዱ ወይ ከዓኒ ኣረኪቦም ጠቕሊሎም ንመንግስቲ ኤርትራ ከረክቡ ዝብል እውን እዋ። ኣብቲ ስምምዓት ዝነበረ ማለት እዩ። እዋ። ንሕና ጠብዓን ናይ ነዊሕ ዓመታት እውን ተመክሮ ስለ ዘለና ኣብቲ ዓዲ፣ ከምኡ እውን ምስ ዝለዓለ ሰበ ስልጣን እውን ኣፍልጦን ዕርክነትን ስለ ዝነበረና፣ እዚ ጉዳይ እዚ ኣብ ተግባራዊ ሸነኹ ከይኣተወ እንከሎ መጠንቀቕታታት ተዋሂቡ። ስለዚ እቶም ልሉያት ዘለኹም ዝሐሸ ካብ ዓዲ እንተወጻእኹም ይሓይሽ ዝብል ምኽርታት እውን ይመጻና ማለት እዩ። እዋ። ስለዚ ንሕና እቲ ናትና ውድብ ኣብቲ እዋን እቲ ሰውራዊ ባይቶ ዝነበርናሉ ውሽጣዊ ስርርዓትና ኣዳሊና ነቶም ኣብኡ ዝነበሩ ካድራት ኣብ ካልኣይ ሳልሳይ መስመር ዝነበሩ ንዓኣቶም ነቲ ስራሓታት ኣትሒዝና ካብ ሱዳን ክንርሕቕ ተገዲድና ማለት እዩ። ሕጂ ንሕና ከም ውድብ ኣብቲ እዋን እቲ እውን ኣብ ኤውሮጳ፣ ኣብ ኣሜሪካ፣ ኣብ ካሊእ ቦታታት እውን ብዙሕ ጨናፍርን ኣባላትን ካድራትን ኣባላት መሪሕነት እውን ስለ ዝነበረና፣ ስለዚ ኣብኡ ተኣሊና ዳግመ ስርርዓት ጌርና ነብስና ሰሪዕና ንክንከይድ እውን ንክንቅጽል ስራሕና እውን ወሲንና ማለት እዩ። እዚ እቲ ዝነበረ ክስታይ እዩ ማለት እዩ። እቲ ዝነበረ ካብ ሱዳን ወፂኦም። ካብ ሱዳን። ብድሕሪኡ ምዕባለታት ክረአ ጀሚሩ ማለት እዩ። መንግስቲ ሻዕብያ ኣንጻር ሱዳን ውዲታት ክገብር ጀሚሩ። ውግእ እውን ኣንጻር ሱዳን ክገብር ምስ ጀመረ፣ መንግስቲ ሱዳን ነዚ ምስ ረኣየ ከዓ፣ "በሉ ንዑ በሉ፣ ሕጂ ከፊትናልኩም ኣለና" ኢሎም ከዓ ኣፍ ደገ ከፊቶምና ማለት እዩ። ሱዳንን ኢትዮጵያን ክልተ ስትራቴጂካዊ ዝኾነ ሃገራት እየን ንዓና ከም ኤርትራውያን። እወ። ኣብ ሱዳን ኮይንካን ኣብ ኢትዮጵያ ኮይንካን ነቲ ስርዓት ክትቃለሶ ርእሱ ዝኸኣለ እዩ። ካብዚ ክሊ እዚ ወፂኻ ብኤውሮጳ ኮይንካ ድዩ ኣሜሪካ ኮይንካ ድዩ ወይ ካሊእ ስግር ቦታታት ኮይንካ ክትቃለሶም ካሊእ ነገር። ምኽንያቱ ሱዳን ጎረቤት ኤርትራ እዩ፣ ኢትዮጵያ ጎረቤት ኤርትራ እዩ። ኣብኡ ዘሎ በዚ ሸነኽ ይኹን በዚ ሸነኽ ይኹን እቲ ህዝቢ ኣብኡ ኮይንካ ጸጸር ወይ እምኒ ደርቢኻ ናብ ኤርትራ ከተብጽሕ ትኽእል። እወ። ምስ ህዝብኻ እውን ብቐጥታ ርኽክባት፣ ከምኡ እውን ነቲ ናይ ኣብ ውሽጢ ዝኸይድ ምዕባለታት እውን ብቐጥታ ክትከታተሎ ትኽእል። ስለዚ ናቱ ክስታይ ኣለዎ፣ ናቱ ተኣሽሙ ኣለዎ። ናቱ ምርጫ ስለዚ ኣለዎ። ናቱ ምርጫታት ኣለዎ ማለት እዩ። እወ። እዚ ስለ ዝኾነ ንሕና እንደገና ናብ ሱዳን እውን ተመሊስና ኣብኡ እውን ርኽክባት ክነካይድ ጸኒሕና። እዚ መዓስ እዩ መስለካ? እቲ መንግስቲ ስርዓት ኣብ ኤርትራ ዘሎ ኣንጻር ሱዳን ክንቀሳቐስ ምስ ጀመረ ማለት እዩ። እወ። እንደገና ከዓ ድሓር ተዓሪቖም እንደገና ከዓ እቲ ማዕጾ ከዓ ተዓጽዩ ማለት እዩ ናይ ሱዳን። እወ። ሕጂ ኣብ ኢትዮጵያ እውን እንተኾነ ካብ ግዜ ናጽነት ኣትሒዙ ኢህኣደግ እውን ኣብ ኢትዮጵያ ስልጣን ንዝሓዙሉ ወያነን ምስ ኢህኣደግ ኮይኖም ምስቶም ካልኦት መላፍንቲ ሓይልታት እወ። ኮይኖም ተኣሽሙ ምስ ሓዙ፣ ሻዕብያ ኣብ ኢትዮጵያ ገበርትን ሓደግትን እዮም ነይሮም። ከም ድላዮም ምስታይ ይገብሩ፣ ከምቲ ዓንተወይ ዝገለጽኩልካ እወ። ሰብ ይኣስሩ፣ ነዞም ናትና ካድራት ዝነበሩ እውን ከባርሩ፣ ክንደይ ላዕልን ታሕትን ዝብሉ ዝነበሩ። ኮይኑ ግን ኣብ መንጎ እዚ ውግእ ናይ ባዱመ ምስ መጸ፣ እወ። እቲ ኩነታት ከዓ ተቐይሩ ማለት እዩ። ተቐይሩ። ሕጂ ኣብ ሱዳን ተሰጒግና። እንደገና ንኻልኣይ ግዜ ካብ ሱዳን ምስ ተሰጎግና፣ እቲ ማለት ሲ ብጠቕላላ ነቲ ደንበ ተቃውሞ እዩ። እቲ ዘሎ ዝነበረ ጸገማት እየ ዝገልጸልካ እወ። ዘለኹ። ኣብ ኢትዮጵያ ከዓ ኣፍ ደገ ተኸፊቱ። ሕጂ ከምኡ ስለ ዝኾነ ምርጫ እውን ከምቲ ዓንተወይ ዝበልኩኻ ክልቲኡ እወ። ማለት ሲ ኣብ ሱዳን ኮይንካን ኣብ ኢትዮጵያን ኮይንካን ነዚ ስርዓት እዚ ከተዳኽሞን ክትሰርሕን ዘኽእሎ ቦታታት ማለት ሲ ካሊእ ተመራጺ ቦታ ስለ ዘየለ፣ እዚ ስትራቴጂያዊ ቦታ። ዕድል እዚ ካብ ተኸፍተ ብኢትዮጵያ፣ እቲ ተቃውሞ ሓይልታት ከዓ ነዚ ዕድል እዚ ክጥቀመሉ ከዓ ተቐቢልዎ ማለት እዩ። ስለዚ ብኡ መሰረት ናብ ኢትዮጵያ እውን ክንሰግር ክኢልና ማለት እዩ። ብዛዕባ እቲ ናይ ባዱመ ሕቶ እንተኾነ፣ ንሕና ኣነ ዝከረኒ ከም ሰውራዊ ባይቶ ኣብቲ እዋን እቲ ንኢትዮጵያ ክንኣቱ ከለና ኣዋጅ ኣውፂና ኢና ኣቲና። ማለት ሲ ተሓቢእካ ዝእቶ ዘይኮነ ብኣዋጅ። ባዱመ ናይ ኤርትራ እዩ፣ ብናትና ሚዛን፣ እዋ። ብናትና ኣፍልጦ። እዋ። የግዳስ እዚ ውግእ እዚ ቁኑዕ ውግእ ኣይኮነን። እዚ ውግእ እዚ ብሸነኽ ኤርትራ ዝተላዕለ ቅቡል ኣይኮነን። ዝኾነ ይኹን ናይ ዶብ ሽግር ይሃሉ ኣይሃሉ ብሰላማዊ ኣገባብን ብፍትሕን ብሕግን ክፍታሕ ዘለዎ እዩ ኢልና ኢና ኣቲና ማለት እዩ። እዚ እዩ ነይሩ መርገፂ። ግርም፣ ሓራይ። እዚ ምስ ገበረት መንግስቲ ሱዳን፣ ገለ ገለ ሰባት ይብሉ፣ መንግስቲ ሱዳን ሲ ነዚ ተቃውሞ ደንበ ኣውፂኣቶ እምበር ብገንዘብ ትሕግዞ እያ፣ ገንዘብ ትድኩሞ እያ ዝብል ዘረባታት ኣሎ። ከም ዝፍለጥ ግን እቲ ቀንዲ ጸገሙ ዝተቃውሞ ደንበ ናይ ገንዘብ ጸገም፣ ናይ ፋይናንሻል ጸገም ከም ዘለዎ እዩ ድማ ዝንገር። እዚ ኸ ከመይ ትገልጾ? እዚ ጠብዓን ባህርያዊ፣ ምኽንያቱ ናይ ሕጂ ኣነ እዝን እዝን ክብለካ ኣይክእልን እየ። ጸገማት ከም ዘሎ ይፈልጥ። ግን መንግስቲ ሱዳን ብገንዘብ ነዚ ተቃውሞ ይሕግዝ እዩ ዝብል ኣነ እዚ ብኹሪ እዝነ እዩ ማለት እዩ። ምናልባሽ ኣይፈልጥን፣ እቶም ዝቕበሉ እዮም እንተኾይኖም ንሳቶም ባዕሎም እዮም ክትንትንዎ ዝኽእሉ ባህለ። ግን ንሕና ንፈልጥ እቲ ካብቲ እዋን መንግስቲ ሱዳን ጠቕሊሉ ካብቲ ደንበ ተቃውሞ ዝነበሮ ዝምድና ደው መሰበለ፣ ካብቲ ዕለት እቲ ዝነበረ ሓገዝን እቲ ክስታይ ዝነበረን ምስኡ ጠጠው ከም ዝበለ ኢና ንፈልጥ ንሕና ማለት እዩ። ኦኬ። ሕራይ፣ ንምንታይ እዛ ሕቶ ኢልያ? ምኽንያቱ እቲ ሰንዓ ፎሩም ዝበሃል ሱዳን፣ ኢትዮጵያ፣ የመን ንሰለስተ ሃገራት ዝቖመ እዩ። እዚ ንተቃውሞ ደንበ ዝሕግዝ። ስለዚ ምስኡ ብምዝማድ እየ ኣልዒለያ። እወ፣ ናይ ሰንዓ ፎሩም ከምቲ ዝብለካ ዘለኹ ሓቂ እዩ። ማለት እቲ ውድባት ክጠራነፍ ምስ ጀመረ ካብ 2005፣ ኣብ ኢንፋክት እቲ ናይ ምሕዝነት ጉዳይ፣ እቲ ትፈልጦ፣ ደሓር እንደገና ማዕቢሉ ኪዳን ዝተባህለ ቅድም ብምሕዝነት እዩ ጀሚሩ። ምስረታ ናቱ ከዓ ኣብ ካርቱም እዩ። ኣብታ ግዜ ዝበልኩኻ እቲ ካልኣይ ግዜ ንዑ ምስ ተባህለ ሽዑ ኣብ ካርቱም ተመስሪቱ። ሓቂ እቲ ናይ ሰንዓ ፎሩም የመን፣ ኢትዮጵያ፣ ሱዳን ሓባር ኮይኖም ሓደ ፋንድ ገይሮም ነዚ ክስታይ ምግባር። ሕጂ እንተኾነ እውን ገና ስቲል ብሽም ናይ ሰንዓ ፎሩም ይኸይድ እቲ ቤት ፅሕፈት እምበር፣ ግን ብዘለኒ ኣፍልጦ እቲ መንግስታት ናይ የመን ናቱ ክስታያት ኣለዎ፣ ሱዳን እውን የብሉን፣ ዳርጋ ብኢትዮጵያ ጥራሕ እዩ ማለት እዩ ዝኸይድ ማለት እዩ እሱ። ግርም። ሕራይ፣ እሞ ቀፂልና ሕጂ ክትጠቕሳ ፀኒሕካ፣ እታ ቀፂላ ትመፅእ ሕቶ፣ ምምስራት ኪዳን ኣብ 2006 ዓመተ ምህረት ተመስሪቱ። እንታይ ዕላማን ውሳነታትን ሒዙ፣ ስጋብ ክንደይ ዝኾና ውድባት ሒዙ እዩ ኸ ተመስሪቱ? እወ፣ እቲ ምስረታ ናይ ኪዳን፣ ዝበልኩኻ እቲ ብምሕዝነት ጀሚሩ። ደሓር እቲ ጉዳይ እውን እንዳማዕበለ ምስ ከደ፣ ካሊእ ሓደሽቲ ውድባት እውን ንምእታው ዝዓለመ እዩ ነይሩ ማለት እዩ። እቲ ኪዳን ዝከረኒ በዓል መስፍን ሓጎስ፣ በዓል ኣድሓኖም ወዘተ ምስ መፁ፣ ስለዚ እቲ ተጀሚሩ ዝነበረ ከመይ ገይሩ ይሰፍሕ፣ ኣስፊሕካ ከዓ ብደረጃ ናይ ኪዳን ብሓባር ኮይኑ እዚ ሓይልታት ዝሰርሓሉ ዝኽእል ኣገባብ ንምምስራት እዩ ማለት እዩ። እቲ ዕላማ ንፁር እዩ ነይሩ። እቲ ቻርተር ተሰማምዕሉ ንፁር እዩ። ማለትሲ ኣብ ሃገራዊ መትከላት ዝተመስረተ እዩ። እሱ ከዓ እንታይ እዩ ዝብል ብሓፂሩ፣ ሓድነት ናይ ህዝቢ ኤርትራ ምሕላው፣ ከምኡ እውን እቲ ሕብረተሰብ ናይ ኤርትራ፣ ክውንነት ናይ ሕብረተሰብ ናይ ኤርትራ ሓሊኻ ከመይ ጌርካ ነዚ ክውንነት እዚ ብሓባር ጠርኒፍካ ክተቃልሶ ትኽእል። ከምቲ ዓንተወይ ዝበልናዮ እውን እዚ ሓደ ነዚ ደንበ ተቃውሞ እዚ ጠርኒፉ ብሓባር ክሓስበሉ፣ ብሓባር ክሰርሓሉ፣ ብሓባር ክስኒት ክገብረሉ፣ ተሳንዩ ክሰርሓሉ ዝኽእል እዚ ዝዓለመ እዩ ነይሩ ማለት እዩ። ኢንፋክት ሓቂ እዩ። ምክንያቱ ስጋብ እቲ ምሕዝነት ዝምስረተሉ ድሒሩ እውን ኪዳን ዝተመስረተሉ እዚ ውድባት ኣብ ነንሕድሕዱ ኣብ ውግእ እዩ ነይሩ። ማለትሲ ኣብ ምፅልላም ነይሩ፣ ኣብ ውግእ ነይሩ፣ ኣብ ሽግራት ነይሩ። ግን እዚ ክቐውም ምስ ጀመረ ዳርጋ ኩሉ እቲ ናይ ፀለመ ይኹን ናይ ባእሲ ይኹን ናይ ተኣሽሙ ይኹን ጠጠው ኢሉ ኣብ ዘተ ኣትዩ ማለት እዩ። ብኡ ኣቢሉ እውን ኣብቲ ዓውዲ ናይ ዘተ ምስ ኣተወ እውን ገሊአን ውድባት እውን ብሓባር ኮይነን እውን ሓደ ውድብ ከም ዝኾነ እውን ተገይሩ ማለት እዩ። እዚ ብጣዕሚ ኣወንታዊ ክስታይ እዩ። ረእዮ እስኻ ሕጂ ዋላ ምስዚ ናይ ዓለም ኣብ ካሊእ ዘሎ ዓለም እንድሕር እናፃፂርካዮ፣ ሕጂ እዚ ኣብ ሱርያ ዝኸይድ ዘሎ እንተሪኢኻ፣ ዋላ ኣብ ካሊእ ቦታ ዝኸይድ ዘሎ እንተሪኢኻ፣ እዚ ኣብ ኤርትራ ዝኸይድ ዘሎ፣ ማለትሲ እቲ ውድባት ወላ ይብዝሓ ብዘየገድስ፣ ግን ኣብ ነንሕድሕደን ተሓላልየን ይኸዳ ምህላወን ኣብ ምርፃም ዘይምእታው ንገዛእ ርእሱ እዚ ሓደ ዓብዪ ኣወንታዊ ስጉምቲ ንቕድሚት እዩ ማለት እዩ። ግርም። ሕራይ፣ ኣብ ኪዳን ተመስሪቱ፣ ድሕሪኡ እውን ደድሕሪኡ ሃገራዊ ባይቶ ንዴሞክራሲ ለውጢ ዝብል ሓደ ጠርናፊ ንኩሉ ተባሂሉ ዝቖመ ትካል ኣሎ። እዚ ምስ ቆመ ኪዳን ንምንታይ እዩ ጠርኒፉ ኣብ ትሕቲ ሃገራዊ ባይቶ ክኣቱ ዘይከኣለ? ኦኬ፣ እዚ ጠብዓን ሓደ ኣገዳሲ ሕቶ እዩ። ሕጂ ሓንቲ ብሓንቲ ንውሰደን። ከም ዝበልኩኻ ኣብ ቅድሚ ሃገራዊ ባይቶ ምብፃሕና፣ ከምቲ ዝበልኩኻ እቲ ጉዳይ ብኪዳን፣ ብምሕዝነት ተበጊሱ፣ ድሕሪኡ ማዕቢሉ ኣብ ኪዳን ኣትዩ። ኪዳን እንተኾነ እውን ከም ኪዳን፣ ከም ፖለቲካዊ ሓይልታት ነዚ ናይ ሃገራዊ ባይቶ ኣብ ንምብጋሱ ዓቢ ግደ ነይሩ። ዓቢ ዓቢ ግደ ተጻዊቱ ማለት እዩ። ምኽንያቱ እቲ ሓሳብ እንታይ ነይሩ? እዚ ባይቶ ክቐውም ክበሃል ከሎ፣ እቲ ኩነታት፣ እቲ ምዕባሌታት ምስቲ ኣብ ውሽጢ ኤርትራ ዝኸይድ ዘሎ፣ ነዚ ስርዓት እዚ እውን ከም ኣገባብ ናይ ምውዳቑ እንታይ ኢና ክንገብር ዘለና ኣብ ዝብል ኣተሓሳስባ ምስ መጸ፣ እቲ ኮኣሊሽን ማለትሲ ናይ ሓይልታት ክሰፍሕ ከም ዘለዎ፣ እወ። ሰፊሕ ክኸውን ከም ዘለዎ። እወ። እቲ ውድባት፣ እቲ ጥራሕ ብውድባት፣ ኣብ ኢድ ውድባት ተማእኪሉ ዝኸይድ ዝነበረ ነዚ ነስፍሓዮ። ከነስፍሖ እንተኾይንና ከዓኒ እዚ ሃገራዊ ባይቶ ይቑም ካብ ዝብል ኣብኡታት ከዓ ጻዕርታት ተኻይዱ ማለት እዩ። ስለዚ ብኡ መሰረት እውን እቲ ውድባት፣ እቲ ናይ ኪዳን ውድባት፣ ኣብኡ ዝነበረ ይኹን ዋላ ወጻኢ ካብኡ ዝነበረ ሓደ ነቲ ሲቪክ ሶሳይቲ ዓዲሞም ኣምጽኡ። እወ። ካሊእ እውን ዋላ ካልኦት ኢንተሌክቹዋል ኢንዲቪጁዋል ዝኾኑ እውን ክሳተፍዎ ገይሩ ማለት እዩ። እወ። ስለዚ ብኡ መሰረት እቲ ሃገራዊ ባይቶ ክቐውም ክምስረት ክኢሉ ማለት እዩ። ክኢሉ፣ እወ። እወ። ሕጂ ስለምንታይ እዩ እቲ ባይቶ ምስ ቆመ እቲ ኪዳን ኣድላይነት ነይርዎ? እዚኣ ዓባይ ሕቶ እያ። እወ። ኣካታዒት ሕቶ ከዓ እዩ። እወ። ሕጂ ገሊኡ ሰብ እንታይ እዩ ዝብል፣ ንሕና ባይቶ ምስ ኣቖምና፣ ኣውቶማቲክሊ እቲ ኪዳን ፍሩስ ጌርና ወሲድናዮ ዝብል ኣረኣእያ ኣሎ። እዚ ቅኑዕ ኣይኮነን። እወ። ምኽንያቱ እቲ ኪዳን ትካል እዩ። እወ። ርእሱ ዝኸኣለ ትካል እዩ። እወ። ሕጂ ነቲ ትካል እቲ ዘፍርሶ መን እዩ? እቶም ዋናታት ዝቖምዎ ንሳቶም እዮም። እምበር እቲ ሃገራዊ ባይቶ ዋላ ብዛዕባ እዚ ጉዳይ እዚ ተዛሪቡ ኣይተዘርበሉን። ግን ተዛሪቡ ይፍረስ እውን ኢሉ ክውስን ኣይክእልን እዩ። ሕጋዊ መሰል የብሉን እቲ ባይቶ። እወ። የግዳስ እቲ ባይቶ ክገብሮ ዝነበሮ ሓደ ካብቲ ጌጋታት ተረሲዑ ዝሓለፈ፣ እቲ ባይቶ ለበዋ እዩ ክሕልፍ ነይርዎ። ካብ ሎሚ ንኔው ዝሰፍሐ ኣካል ኣቑምና ኣለና። ካብ ሕጂ ንኔው እዚ ትካል እዚ ኣድላይነት የብሉን ኢሉ ለበዋ ክሕልፍ ግን መሰል ናቱ እዩ ነይሩ ማለት እዩ። እወ። እወ። ስለዚ እዚ ስለ ዝኾነ፣ እቲ ጉዳይ ኣካታዒ ኮይኑ ማለት እዩ። ኣካታዒ ጥራሕ ዘይኮነ፣ ብካሊእ ኣዘራርባ እውን ብግልፂ ክንዛረብ እንተኾይንና፣ እወ። እቲ ውድባት ኣብ ኪዳን ዘሎ ኩሉ ከምኡ ኣይኮነን፣ ግን ገለ ካብቲ ውድባት ኣብኡ ዘሎ ነቲ ጉዳይ ማለት ማዕረ ማዕረ ገይሩ ዝወስዶ ነይሩ ማለት እዩ። በዚ ሸነኽ ባይቶ፣ በዚ ሓደ ሸነኽ ከዓ ኪዳን። እዚ ንገዛእ ርእሱ ናቱ ሃስያታት ነይሩ ማለት እዩ። ጸገማት እውን ኣምፅኡ ማለት እዩ። እወ። ሕጂ እቲ ጉዳይ ብሓቂ ነቲ ባይቶ እውን ከስርሖ ይከኣለን ማለት እዩ። ምኽንያቱ ክልተ ገጽ ምርኣይ ኮይኑ፣ ጸገማት እውን ኣብ መንጎ ክፍጠር ተኻኢሉ ማለት እዩ። ሕጂ ኣብ ክሊ እዚ ክንሰግሮ ዝጸናሕና ተመክሮ፣ ኣብዚ ናይ መወዳእታ ግዜ ሕጂ እቲ ፖለቲካዊ ውድባት ኣብዚ ናይ መወዳእታ ዝገበሮ ኣኼባታት ኣብ ሓደ መደምደምታ በጺሑ። ማለት እቲ ኪዳን ከም ኪዳን ዘለዎ ክቕጽል ከም ዘይክእል። የግዳስ ሕጂ እቲ ክሕሰብ ዘለዎ እንታይ እዩ? እዚ ሃገራዊ ባይቶ እዚ ክሕይል ከም ዘለዎ፣ ክድልድል ከም ዘለዎ። ምኽንያቱ እዚኣ ሓንቲ መዋጽኦ ንሳ እያ። እዚ ሃገራዊ ባይቶ እዚ፣ ሓቂ እንታይ ጸገማት ይገጥሞ ኣሎ ብዙሕ ሰብ ኣይፈልጥን። እወ። እንታይ እቲ ሽግር ዘሎ? ቀዳማይ ነገር እዚ ሃገራዊ ባይቶ ክምስረት ከሎ ሓንካስ እዩ ተመስሪቱ። መዓት ጸገማት ኣለዎ። ኣብ ውሽጣዊ ሕግታቱ ድዩ፣ ኣብ ኣገባቡ ድዩ፣ ኣብ ኣመጻጽኣ ናይቲ መሪሕነት። ኣነ ፈጻሚ ሽማግለ መርሕ ኣለኹ። እዚ ፈጻሚ ሽማግለ ብኮታ ዝመጸ እዩ። ብኮታ ዝመጸ መሪሕነት እዩ። ኣነ ዝኾነ ይኹን ኣባል ናይዚ ፈጻሚ ሽማግለ እዚ ዘሎ ክሰጉግ ኣይክእልን እዩ። ምኽንያቱ እዚ መሰል ናቱ እዩ፣ ብኮታ ዝመጸ ስለ ዝኾነ። ሕጂ እቲ ክግበር ዘለዎ እንታይ እዩ መስለካ? እቲ ጸገም ኣብዚ ክልተ ዓመታት እዚ ዝረኣናዮ፣ ኣብዚ ዓመትን ፈረቓን ብዙሕ እዩ ነይሩ እቲ ጸገማት። የግዳስ ኣብ ርእሲ እዚ ኩሉ፣ ምስዚ ኩሉ ጸገማት፣ እዚ ባይቶ እዚ ስጋብ ሕጂ ምቕጻሉ ብጣዕሚ ኣወንታዊ እዩ። እዚ ባይቶ እዚ ሎሚ ዘይኮነ ጽባሕ፣ ድሕሪ ጽባሕ ስጋብ እቲ ስርዓት ዝወድቕ ክሕይልን ክቕጽልን ናይ ግድን እዩ። ምኽንያቱ እሱ እዩ እቲ መዋጽኦ። ንኹሉ እዚ ሓይልታት ኣንጻር እዚ ስርዓት ኣብ ኤርትራ ዘሎ ዝቃለስ ንዴሞክራሲያዊ ለውጢ ዝሓስብ ዝኾነ ይኹን ሃገራዊ ነዚ ባይቶ እዚ ንምሕያል ክቃለስ ኣለዎ እዩ እቲ ሕቶ። ሕጂ ከም ዝበልኩኻ ኣብዚ ዝሓለፈ ኣዋርሕ ነዊሕ ልዝብ ኣብ መንጎ እቲ ፖለቲካዊ ውድባት ክካየድ ጸኒሑ፣ ዳርጋ ናይ 6 ወርሒ። ምናልባሽ ኣብዚ መወዳእታ ዝሓለፈ ወርሒ እውን ተኸታቲልኩሞ ትኾኑ። እቲ ውድባት ዳርጋ ኣብ ምርድዳእ በጺሑ፣ እቲ ኪዳን ሪፎርም ክኸውን ከም ዘለዎ ተረዳዲኡ ማለት እዩ። ሕጂ እቲ ዝሕሰብ ዘሎ እንታይ እዩ? ሓደ ፕላትፎርም ማለት ሲ ጽላል ነተን ፖለቲካዊ ውድባት ክጥርንፍ ዝኽእል። እዚ ግን ተወዳዳሪ ሓይሊ ነቲ ባይቶ ዘይኮነ፣ ነቲ ባይቶ ዘሐይልን ዝድግፍን ክኸውን ይኽእል። እዚ እዩ እቲ ዝኸይድ ዘሎ ሕጂ ማለት እዩ። ንገዛእ ርእሱ እዚ ሓደ ኣወንታዊ ተኣሽሙ እዩ። ኣብዚ ዝመጽእ ዘሎ ወርሒ 6 እውን ኣኼባ ናይተን ውድባት ክህሉ እዩ። ኣብኡ ብሓድሽ ተኣሽሙ፣ ብሓድሽ መልክዕ ነዚ ማለት ሲ ነዚ ጥርናፈ ናይተን ፖለቲካል ኦርጋኒዜሽን እውን ከይተመስረተ እውን ኣይክተርፍን እዩ ማለት እዩ። ግርም። ሕራይ፣ ምኽንያቱ እዚ ናይ ኪዳን ብዙሕ እንድዩ ደሳሓብ ከምዚ ዝገለጽካዮ። ምኽንያቱ እቶም መስረቲ ንሶም እዮም ባዕሎም። ኪዳን እዮም ነዚ ጉዳይ እዚ በጊሶም። ኣብ መጨረሻ ኸዓ ዕንቅፋት ናይቲ ስራሕ ዝኾኑ ከዓኒ ኪዳን እዩ ተባሂሉ እዩ ዝግለጽ። ስለዚ ጽቡቕ እዩ እዚ ኣብ መወዳእታ ኣስፊሕካ ዝገለጽካዮ። ሕራይ እሞ ንእግሪ መገድኻ እውን ጠቒስካዮ ባይቶ ከመይ ተመስሪቱ እንታይ ሽግር ኣሎ እውን ስለ ዝጠቐስካዮ እታ ናይ ባይቶ ሰጊርና። ካልኣይ፣ ቀዳማይ ኣኼባኹም ኣብ 2012 ተኻይዱ ነይሩ ኣብ ኣዲስ ኣበባ። ቀቅድሚ እቲ ካልኣይ ኣኼባ ብኣቦ ወንበር ደምሓኩኤ ዝተጻሕፈ ሓደ ጽሑፍ ነይሩ ናብ መርበባት ሓበሬታ። ነዚ ውድብ እዚ ንኸደስኩሎ ወይ ዝኾነ ስጉምትታት ንኽወስድ ባይቶ ሓላፍነት ነይርዎ ዶ ኣይነበሮን? እወ፣ እንታይ መስለካ፣ ቀዳማይ ነገር እሱ እቲ ተልዕሎ ዘለኻ ሕቶ፣ እዚ ጉዳይ እዚ ነቲ ካልኣይ ስሩዕ ኣኼባ ናይ ሃገራዊ ባይቶ ብጣዕሚ ዓንቃፊ ጉዳይ ኮይኑ ተረኺቡ ማለት እዩ። ምኽንያቱ ኣብ 1 መስከረም ብደምሓኮኤ ዝወፀ መግለፂ ብጣዕሚ ኣሰካፊ እዩ ነይሩ። እቲ ዝወፀ መግለፂ ነቲ ዝፀንሐ ታሪክ ዝትንክፍ፣ ብፍላይ ከዓ ንሓምድ እድሪስ ዓዋተ ታሪኹ ዝትንክፍ ብምዃኑ ብጣዕሚ ከምቲ ኩላትና ተኸታተልናዮ ስምዒት ናይ ሰብ ተንኪፉ፣ ብፍላይ ከዓ ስለምንታይ ኣብዚ እዋን እዚ፣ ምኽንያቱ ደምሓኮኤ ኣባል ናይ ኪዳን እዩ ነይሩ። ካብቶም ገበርትን ሓደግትን ኣብ ኪዳን ዝነበረ እዩ። እዚ ሕቶ እዚ ነይሩ እንተኾይኑ፣ እዚ ሕቶ እዚ ኣብ ውሽጢ ኪዳን ክለዓል እዩ ዝግባእ ነይሩ። ስለምንታይ ንነዊሕ ዓመታት እዚ ሕቶ እዚ ተታሒዙ ጸኒሑ? ስለምንታይ ከ ኣብዚ እዋን እዚ ክትኩስዎ መሪጾም? እዚ ኣነ ማለት ሲ ምልክት ሕቶ ኣለኒ። ኩላትና እውን ኩሉ ሰብ እውን ምልክት ሕቶ ኣለዎ ማለት እዩ። ግን እዚ ብዘየገድስ እቲ እተወስደ ውሳነ ኣብ ባይቶ ንመሰል ናይ ኩናማ ዝትንክፍ ኣይኮነን። እዚ ክቡር ህዝቢ እዩ፣ ኣብ ርእስና ንሰቕሎ እዩ፣ መሰሉ ንከላኸል ኣለና። ዴሞክራሲ ክንዛረብ ከለና፣ ንዴሞክራሲ ክምስረት ክንቃለስ እንከለና፣ ንመሰል ናይ ህዝቢ ኩናማ ዝሓወሰ እዩ። እዚ ብማንም ዓይነት ዝትንከፍ ጉዳይ ኣይኮነን። እዚ እውን ኣብቲ ኣኼባ እውን ተነጺሩ እዩ። ኣብቲ ኣኼባ ውሳነ ክውሰድ ነይርዎ ዶ ኣይነበረን? ርግጽ እዩ ክውሰድ ነይርዎ። ክልተ እየን ነይረን እተን መገዲ። 4 መዓልቲ ኣብ ምልማን እዩ ሓሊፉ። ኣብ 4 መዓልቲ እዚ ኢልኩሞ ዘለኹም ሰሓብዎ፣ ሕራይ ስሒብና ኣለና እንተኢልኩም እቲ ነገር ብኡ ይውዳእ፣ ሰብ ኣብቲ መሰረታዊ ስራሕ ተኣቱ። 4 መዓልቲ፣ 4 ሙሉእ መዓልቲ። እዚ ሰብ ይፈልጦ ድዩ ይፈልጦን ኣይፈልጥን። ኣርባዕተ መዓልቲ በሊዕና ብዘይ ቁም ነገር ኣብ ዕንክሊል ኣቲና፣ ገብር ኣይገብርን፣ ሓራይ እምቢ፣ እወ እምቢ ከይዱ ኣብ መወዳእታ ኣይከውንን እዩ። ሕጂ ኣብ መወዳእታ እቲ ኣቦ ወንበር ናይ ባይቶ ውሳኔ ወሲዱ ማለት እዩ። ሕጂ እዚ እውን የካትዕ እዩ፣ ክወስድ ነይርዎ ዶ ኣይነበሮን? ስምዓኒ፣ እቲ ኣቦ ወንበር ናይ ባይቶ እዚ ወላ ፕሮሲጀር ናይ ኩሉ ፓርላሜንት ዘሎ፣ ኩሉ ፕሮሲጀር ናይ ኩሉ ንሪኦ እዩ። እቲ ገዛ ክሰማማዕ እንተዘይክኢሉ ሓደ መፍትሒ ከምፅእ ኣለዎ። እታ መፍትሒ ዘምፅኣ ከዓ እምበኣር ደስ ከይለካ ኣለኹ ዝብል እዩ። እዚኣ ከዓ ከም መፍትሒ ከዓ ቅብልቲ ኮይና ከዓ ሰብ ወሲድዋ ማለት እዩ። ስጋብ መዓዝ? ስጋብ እቲ ዝመፅእ ዘሎ ኣኼባ ማለት እዩ። ኢንፋክት ከምኡ ስለ ዝኾነ ሕጂ ኣብዚ ዝሓለፈ ኣኼባ ናይዘን ውድባት ዝተገብረ እዚ ጉዳይ እዚ ተላዒሉ። ምኽንያቱ መልዓሊኡ ከዓ እንታይ እዩ? ሓደ ካብ ውድባት ተጋድሎ ሓርነት ኤርትራ ንሕና ኩናማ ዘለዎ ኮፍ ኣይንብልን ኢና ኢሎም ካብቲ ኣኼባ ወፂኦም። እቲ ዝበዝሕ ውድባት ከዓ እዚ ቅኑዕ ኣይኮነን። ስለዚ ንሕና እዚ ጉዳይ እዚ እቲ ዓበይቲ ጉዳያት ተንጠልጢሉ ስለ ዘሎ ንሕና ነዚ ክንዘራረበሉ ኢና። ስለዚ ኣብ መወዳእታ እውን እታ ሽዑ ዝቐረበት ሕቶ ሰሓባ እዛ ነገር ትበሃል፣ እዚኣ ሰሓባ ምሳኻ ክንሰርሕ ንከይድ ተባሂሉ ብኣዋጅ መልክዕ ከዓ ስሒቡ ማለት ኣነ ይቕሬታ ሓቲቱ ማለት እዩ። ስለዚ እቲ ናይ ይቕሬታ ምሕታት መልክዑ እንታይ እዩ? ብመልክዕ ኣዋጅ ድዩ? ብዘየገድስ። ግን ኣብቲ ኣኼባ ሕራይ ስለ ዝበለ እምበኣር ኦኬ፣ ሕጂ ርኢኻ እቲ ቅንዕና ስለ ዘሎ እዩ ዝብለካ ዘለኹ። ንባይቶ ይመፅእ ኣሎ እሞ ስጋብ ባይቶ ዝመፅእ ደስኪልካ ፅናሕ ዝበለ የለን። ደሓን እዚ ካብ ኮነ እቲ ኣብ ባይቶ ተወሳኺ ኸውን፣ ግን ሕጂ ካብ ተቐበልካ ንሕና እውን ብሓባር ንሰርሓሉ ኣገባብ ይጀምር ተባሂሉ ከዓ ብኡ ከዓ ፍታሕ ተገይሩሉ ማለት እዩ። ኣነ ይዝከረኒ እቲ ኣሰካፊ ዝኾነ እንታይ እዩ ርኢኻ፣ እቲ ሕሙም ሃዋሁ ስለ ዘሎ እዩ። እዚ ናይ ተኣሽሙ ብዙሓት ክሽቅጡሉ ፈቲኖም። እቶም ኣስላም ከምዚ ገይሮም፣ ኣስላም ስለ ዝኾኑ እዮም። እንታይ ዶ፣ ቀዳማይ ነገር ዓዋተ ናይ ኣስላም ኣይኮነ፣ ናይ ክርስትያን ኣይኮነ፣ ናይ ኤርትራ እዩ። ቅድሚ እቶም ኣስላም ክርስትያን ይከላኸሉሉ ናይ ዓዋተ። እዚ እቲ ሓቂ ማለት እዩ። ስለዚ እቲ ሽዑ ዝተገብረ ጉዳይ ዝተላዕለ ሓቂ እዩ። ምናልባሽ ኣብ ገለ ሰባት ገለ ስምዒታት ገለ እውን ተራእዩ ክኸውን ይኽእል እዩ። ግን ብመሰረቱ እዚ ጉዳይ እዚ ጉዳይ ሃገር እዩ። ንቃልሲ፣ ንሃገራዊ ቃልሲ ዝትንክፍ እዩ። እቲ ሃገራዊ ቃልሲ እውን ኣብ ትሕቲ ምልክት ሕቶ ዘእቱ ስለ ዝኾነ እዩ። ምናልባሽ ኣብቲ ንህቦ ትንተናታት ነናትና ትንተናታት ክህልወና ይኽእል እዩ። ግን እንድሕር ሰብ ብሓባር ክቃለስ ኮይኑ ግፍዕታት ዓዋተ ዝገበሮ ግፍዕታት ኣሎ እንተኮይኑ ቦታን ግዜን ኣለዎ ዝፍረደሉ። እስኻ ኣነ እዚ ሰብ እዚ ገፊዑኒ እዩ ትብል እንተኮይንካ ቦታን ግዜን ኣለካ፣ ጭብጥታት ሒዝካ። ጭብጢ ከዓ ይቕረብ። ስጋብ ሎሚ ጭብጢ ዝረአና ነገር የብልና። እወ። ስለዚ ብሓፂሩ እቲ ጉዳይ ከምዚ እዩ ነይሩ። ምናልባሽ እውን ስለምንታይ እዩ ከምኡ ኮይኑ፣ ስለምንታይ እዩ እቲ ሕጂ ብኡ መሰረት ከዓ እቲ ባይቶ እውን ከም ዝብለካ ዘለኹ እቲ ኣባል ባይቶ ከይተሰማምዐ ወፂኡ ማለት እዩ። እዚ ዝሕባእ ሓቂ ኣይኮነን። ማለት ከይተሰማምዐ ወፂኡ ማለት እዩ። እዚ ንገዛእ ርእሱ እውን ድሓር ዝኸተሎ ፀገማትን ሳዕቤናትን እውን ከም ዘሎ እውን እዚ ርዱእ ነገር እዩ። ስመር ቲቪ። ደጊመ ሰላምታይ ብምቕዳም ተኸታተልቲ ቲቪ ስመር፣ ሕጂ እውን ዕላልና ቀጽል ኣሎ ምስ ዶክተር ዩሱፍ ብርሃኑ። ሕራይ ናብቲ ኣብ ቀዳማይ ኣኼባ ሃገራዊ ባይቶ ንዴሞክራሲያዊ ለውጢ ዝሓለፈ ውሳነታት እንታይ ነይሩ? ኣብ ልዕሊ ኣባላት ዘሕደረ ጽልዋታት ከ እንታይ ነይሩ ንዝብል ናብኣ ክነብል ኢና። ሃገራዊ ባይቶ ክምስረት ከሎ ዕላምኡ ንጹር እዩ ማለት እዩ። ምኽንያቱ እቲ ህዝቢ ኤርትራ ዘሕልፎ ዘሎ ጸገም፣ እዚ ስርዓት ኣብ ልዕሊ ህዝቢ ኤርትራ ዝፍጽሞ ዘሎ ገበናት፣ እቲ ናይ ዲክታቶርነት ጠባያት ንምልዋጥ እዩ። እሱ ኸኣ እንታይ እዩ? እዚ ስርዓት እዚ ነዛ ሃገር ኣብ መገዲ ጥፍኣት ይመርሕ ስለ ዘሎ፣ ይመርሓ ስለ ዘሎ፣ ከመይ ጌርካ ነዚ ስርዓት እዚ ቀይርካ ሓንቲ ዲሞክራሲያዊት ኤርትራ፣ ማለትሲ ኣብ ሕግን ፍትሕን ዝተመስረተት ኤርትራ፣ ህዝባ ኸኣ ኣብ ስኒት ክነብረሉ ዝኽእል ንምፍጣር እዩ ማለት እዩ። እዚ እዩ እቲ መሰረታዊ ዕላማ ናይ ሃገራዊ ባይቶ ማለት እዩ። ሃገራዊ ባይቶ ውድብ ኣይኮነን። ሃገራዊ ባይቶ ንኹለን እተን ውድባት ይኹን፣ ሲቪክ ሶሳይቲ ይኹን፣ መንእሰይ ይኹን፣ ደቂ ኣንስትዮ፣ ንኹሉ እዚ ጠርኒፉ ዘቃልስ ኣካል እዩ እምበር ውድብ ኣይኮነን። ሓደ ትካል እዩ፣ ሃገራዊ ትካል እዩ። ስለዚ እዚ ትካል እዚ ክምስረት ከሎ ከም ሓሳብ፣ ከምቲ ዝበልኩኻ፣ ኣነቓቕልኡ ምንታይ መፂሑ፣ ስለምንታይ፣ ብጣዕሚ ዋላ ወፃእተኛታት እውን ብጣዕሚ ዝድነቑሉ ሓሳብ እዩ። ኣነ ከም ኣቦ ወንበር ናይ ፈጻሚ ቤት ጽሕፈት ኮይነ ንዝተፈላለየ ኣካላት፣ ኣብ ኤውሮጳ ይኹን ኣብ ሃገራት ዓረብ ይኹን ኣብ ከባቢና ይኹን ክንራኸብ ከለና፣ ምስዚ ኤምባሲታት ይኹን ወዘተ ርኽክባት ክካየድ ከሎ፣ ብዛዕባ ሃገራዊ ባይቶ ኣልዒልካ ክትዛረብ ከለኻ ዓቢ ተቐባልነት ኣሎ ማለት እዩ። እዚ ስለምንታይ እዩ? ምኽንያቱ ኩሉ እዚ ሓይልታት እዚ ተጠርኒፉ ኣብ ትሕቲ ሓደ ጽላል ኮይኑ ብሓደ ልሳን ክዛረበሉ ዝኽእል ኣገባባት ክንፈጥር ምኽኣልና ከም ሜካኒዝም ብጣዕሚ እዚ ዝድነቕ እዩ። ሕጂ እዚ ፈጢርናዮ ዘለና ብኸመይ እዩ ክሰርሕ ዝኽእል? እንታይ እዩ እቲ ኣድማዒ ስራሕ ክሰርሕ ዝኽእል? ሓንተወይ ኣልዒልና ነርና፣ ተንኪፍና ነርና። ንምሳሌ እና እዚ ውድባት ብምሉኡ ነዚ ባይቶ እዚ ዝድግፍ ስራሕ እዩ ዝሰርሕ ዘሎ። እቲ ሲቪክ ሶሳይቲ ነዚ ባይቶ ዝሕግዝ ስራሕ እዩ ዝሰርሕ ዘሎ። ከምኡ እውን እቲ መንእሰይ፣ ከምኡ እውን እቲ ካሊእ ሓይልታት። እዚ እዩ እቲ ሕቶ ዘሎ ማለት እዩ። እዚ ቀሊል ነገር ኣይኮነን። ኣነ ሕጂ ኤግዛምፕል ከናጻጽር ተኾይና፣ ርኤ፣ ሃገራዊ ባይቶ ኣብ ናይ ሲርያ፣ ሃገራዊ ባይቶ ኣብ ካሊእ ቦታታት ዝፍጠር ዘሎ ብቡኛ እዮም ክጓሰጡ ዝውዕሉ ዘለዉ። እዚ ኣባና የለን። የግዳስ እንታይ እዩ፣ እዚ ባይቶ እዚ ዝሕንክሎ ነገራት ከም ዘሎ ንጹር ነገር እዩ። ሓደ ካብኡ እንታይ እዩ፣ ትባጋግሳ ናይዚ ባይቶ ጸገማት ነይሩና። ሓቂ እዩ፣ እዚ ዝብለካ ዘለኹ ከም ሓሳብ መስሪትናዮ፣ ኣብ ተግባር ከነውዕሎ ከኣ ውሳኔታት ወሲድና፣ መሪሕነት መሪጽናሉ፣ ሕግታት እውን ጌርናሉ። እቲ ዝወጸ ሕግታት ግን ብልክዕ ነዚ ዘለናዮ መድረኽ ክሕግዝ ዝኽእል ሕግታት፣ ማለትሲ ብጽሞና ሰብ ኣጽኒዑ ዝተገብረ ኣይኮነን። ኣብ ተግባር ምስ ኣተና እዩ እቲ ጸገማት ክረአ ጀሚሩ ማለት እዩ። እቲ ሓሳብ እቲ ባይቶ ከም ባይቶ ኣሎ፣ ግን ነቲ ባይቶ ከስርሕ ዝኽእል ውሽጣዊ ሕግታት ወዘተ። ቀዳማይ ነገር እቲ ዝምድና ኣብ መንጎ እቲ ሓጋጊ ኣካልን ምስ ፈጻሚ እንታይ ክኸውን ዘለዎ፣ እዚ ብንጹር ስለ ዘይተነጸረ፣ እቲ ፖለቲካዊ ሓይልታት፣ ንምሳሌ ዓንተወይ ጠቒስካለይ ነርካ፣ ናይ ኪዳን ባይቶ፣ ባይቶ ኪዳን ዝብል፣ እዚ ንገዛእ ርእሱ ሓደ ጸገም እውን ፈጢሩ እዩ ማለት እዩ። ምኽንያቱ እቲ ባይቶ ካብ ቆመ እሞ ዝሰፍሐ ኸኣ ክትኮነ እሞ በቲ ሓይልታት ናይ ኪዳን እውን ዝተመስረተ ካብ ኮነ፣ ኣድላይነት ናይዚ ዱፕሊኬሽን፣ ናይዚ ክልተ ተኣሽሙ እንታይ ኣድላይነት ዝብል፣ እዚ ንገዛእ ርእሱ እውን ነቲ ሓንጎል ናይ ሰብ እውን ረቢሽዎ እዩ ማለት እዩ። ግን ኣነ ብሓጺሩ እንታይ ክብል ዝደሊ፣ ምናልባሽ እቲ ህዝቢ ብዙሕ ትጽቢታት ነይርዎ ኣብዚ ባይቶ። ግን እቲ ክውንነት እንታይ ይመስል? እቲ ኣብ ባይታ ዘሎ ጉዳያት ከ እንታይ ይመስል? እዚ እዩ ክምዘን ዘለዎ ማለት እዩ። ሕጂ እንታይ ማለት እዩ? እዚ እዚ ሓሳብ ናይ ባይቶ ቅዱስ ሓሳብ እዩ። ሓሳብ ናይ ባይቶ፣ ባይቶ ክህሉ ኣለዎ፣ ክቕጽል ኣለዎ፣ ክሕይል ኣለዎ። እዚ ዘጠራጥር ጉዳይ ኣይኮነን። ግን ነዳኽሞን ነሐይሎን ንሕና ኢና። ንሕና ክብል ከለኹ ኩሉ ሓይሊ፣ ዋላ እዚ ኣብ ወጻኢ ካብቲ ፖለቲካዊ ኦርጋኒዜሽን ዘሎ ሓይልታት ከይተረፈ ክፈልጥ ኣለዎ። ሎሚ ድሕነት ናይ ተቃውሞ ሓይሊ እቲ ባይቶ ምዃኑ። ግን ነዚ ባይቶ ከፍርሱ ዝደልዩ ከዓ ሑኽ ዝብሉ ከዓ ኣለዉ ኣካላት። ስለዚ እዚ ጉዳይ እዚ ብጣዕሚ ኣገዳሲ ጉዳይ እዩ። ባይቶ ምስ ኩሉ ጸገማቱ ኣብቲ ጉዕዞኡ ክጋጠሞ ዝጸንሐ ጸገማት ይኹን እምበር፣ እዚ ባይቶ ከም ትካል ይቕጽል ኣሎ። ክቕጽል እዩ ከዓ። ሕጂ እውን ኣብ ዳርጋ ናብ ጉባኤ ገጽና እውን ኣብ ንሰጋገረሉ ግዜ እውን በጺሕና ኣለና። ብኡ መሰረት እውን እቲ ኣሰናዳኢት ሽማግለ እውን ቆይሙ ኣሎ። ሕጂ እቲ ዝድለ ዘሎ እንታይ እዩ? ነዚ ባይቶ ብጥርኑፍ ኣገባብ ከመይ ጌርካ ናብ ጉባኤ ኣትዩ እቲ ክመዓራረ ዘለዎ ጉዳያት ብምሉኡ ኣብ ክሊ እዚ ዝሓለፍናዮ ተመክሮ እንታይ እዩ እቲ ከዕንቅፈና ዝጸንሐ ጉዳያት ተመዚኑ ተራእዩ መፍትሒ ንዕኡ ዝኸውን ኣምጺኻ ሓደ ንመጻኢ እቲ ድሕሪ እቲ ጉባኤ ዝመጽእ መሪሕነት ናይ ባይቶ ጥጡሕ ባይታ ረኺቡ ከመይ ገይሩ ነቲ መትከላት ናይ ባይቶ ከዕውት ዝኽእል ኢና ክንሓስብ ዘለና። ስለዚ ኣብዚ እዋን እዚ ሕጂ እቲ ግዜ ናይ ጉባኤ ዝግበረሉ ንኩሉ ዝጥዕም ክኸውን ሓደ፣ ካልኣይ እቲ ሰናዳኢት ሽማግለ እውን ወፂኡ ዘሎ ብኸመይ መልክዕ እዩ ጽቡቕ ማለት ሲ ውፅኢት ከምጽእ ዝኽእል ብኩሉ ሸነኻት እውን ተመርሚሩን ተራእዩን እዚ ክልተ ጉዳያት እዚ ኣማሊእካ ነቲ ጉዳይ ናይ ዝመጽእ ዘሎ ጉባኤ ዕዉት ጉባኤ ንክኾነልና ሰብ ተሳንዩ ናብቲ ጉባኤ ክኣትወሉ ዝኽእል ኣገባባት ንምፍጣር ኢና ንጽዕር ዘለና። ስለዚ እዚ ከዓ ሓገዝ ናይ ኩሉ ኣካላት ዘድልዮ ጉዳይ ምዃኑ ክዘኻኸር እፈቱ ማለት እዩ። ግርም። ኣብ ዝሓለፈ እዋናት ብዙሕ ተርክቦታት ተረኺቡ ነይሩ እንድዩ። ኣብዚ ናይ ላምፔዱሳ ነይሩ፣ ናይ ካልእ ካልእ ሽግራት ነይሩ። ባይቶሲ ህላውነቱ ንህዝቢ ከርኢ ኣይከኣለን ዝበሃል ሕቶታት ይዘንብ ነይሩ። ግን እዚ ዝበልካዮ ቅድም ኣቢልካዮ፣ ምኽንያቱ ንኽትሰርሕ መሪጾምኻ ግን መሳርሒ እንድሕር ደይሃቡኻ ወይ ብምንታይ ከም ትሰርሕ እንድሕር ደይነጸረሲ ኣሸጋሪ እዩ። እስኪ ሕራይ ብናትካ እንታይ ትምልሶ መስለካ? እወ፣ እንታይ ይመስለካ? እቲ ጸገም ወዮ እቲ ሽግር ኣብ ኣፍካ ዝመጻካ ምትኳስ ከይከውን፣ ብወድዕነት ሰብ ክዛረብ ክኽእል ኣለዎ ማለት እዩ። እዚ ናይ ላምፔዱሳ እንተኾይኑ፣ እዚ ጉዳይ ናይ ስደተኛታት ኣንተ ወይ ዘለዓልካ እንተኾይኑ፣ ባይቶ ብዙሕ እዩ ገይሩ። ፍጻሜ ሽማግለ ቀዳማይ ነገር ናብ ናይ ጂኔቫ ዘሎ ላዕለዎት ሓለፍቲ ሙዘከራት ተጻሒፉ፣ ካብኡ ተላዒሉ እውን እቲ ዋና ጠቕላል ጀነራል ሴክሬተሪ ናይ ተኣሽሙ ዘሎ ናብ ሱዳን ዑደት ኣካይዱ፣ ብመሰረቱ እውን እዚ ጉዳይ ናይ ኣብ ሊብያ ዝተረኽበ ዝርከብ ዝነበረ ግፍዕታት ኣብ ልዕሊ ኣነ ኣብቲ ቀዛፊ ዝወረደሉ ግዜ ምስ ወኪል ናይ መንግስቲ ሊብያ ኣብ ሕቡራት መንግስታት ኣብ ዩናይትድ ኔሽንስ ዘሎ ተራኺበ ብኡ ቢለ ናብቲ መንግስቲ ተልእኾ ኣሕሊፍና። መልሲ እውን ካብኣቶም መፂኡ እውን ንሕና ኤርትራውያን ፅቡቅ ጌርና ክንሕዞም ኢና። እዚ ውሳነ ናይቲ መንግስቲ እዩ። ግን ኣብ ታሕቲ ኮይኑ ዝፅይቕ ዘባላሹ ወተሃደር ወዘተ ከምቲ ኣብ ኩሉ ዓለም ንሪኦ ኣብ ኩሉ ሃገራት እውን ኣሎ ማለት እዩ። ስለዚ ኣይተገብረን ኣይኮነን እዚ ጉዳይ እዚ፣ እዚ ሓደ እዩ። ካልኣይ እዚ ናይ እስራኤል ናይ ሲናይ እንተኾይኑ እውን ንመንግስቲ ግብፂ ወይ ንመንግስቲ እስራኤል ይኹን ንመንግስቲ ግብፂ ዝምልከት እዚ ጉዳያት እዚ ሙዘከራት ኣልዒልና ኣነ ባዕለይ ንቤልጅየም ከይደ ምስቶም ላዕለዎት ሓለፍቲ ናይ ሕብረት ሕብረት ኤውሮጳ ተራኺበ። ካብ ሕብረት ኤውሮጳ እውን ዴሌጌሽን ምስ መንግስቲ ግብፂ ተራኺቦም ክዛረቡሉ፣ ንእስራኤል እውን ክዛረቡ ምዃኖም እውን ክስታይዎ። ሕጂ ኣብቲ ዲፕሎማስያዊ ኣሰራርሓ ንሕና ናትና ኣገባብ ኣለና ማለት እዩ። እሱ ከዓ እንታይ እዩ? ቀዳማይ ነገር ዝቆራቆሰና መንግስቲ፣ ዝከታተልና መንግስቲ፣ ዝፃረረና መንግስቲ እቲ ናይ መንግስቲ ኣብ ኤርትራ ዘሎ ኣሎ። ኩሉ እቲ ንገብሮ ምክትታል፣ ንገብሮ ስራሓት ኣብ ቃልዕ ወፂና፣ ኣብ ኢንተርኔት ወፂና ስለ ዘይተዛረብና እቲ ሰብ ክፈርድ የብሉን። ተገይሩ እዩ፣ ፃዕርታት ተገይሩ እዩ፣ ይግበር ኣሎ። ኣብ ሕዚ ሕቶ ናይ ላምፔዱዛ እንተኮይኑ እውን ምስ መንግስቲ ጥልያን ሓደ ሰፊሕ መዘከር ተፃሒፉ፣ ናብ ናይ ዩሮፒያን ዩኒዮን እውን ከምኡ መዘከር ተፃሒፉ፣ ብዝለዓለ ደረጃ እውን መልሲ እውን መፂኡና ማለት እዩ። ሓደ ካብቲ ሕቶ ዝነበረ እንታይ እዩ? መሰል ኣብ ኤርትራ ዘሎ ሰብኣዊ ፀገማት ኣፀቢቕኩም ስለ ትፈልጡ፣ እዞም ኤርትራውያን ሃዲሞም ዝመፁ ዘለዉ መሰል ናይ ከም ስደተኛታት ብዘይ ወዓል ሕደር ክወሃቦም ከም ዘለዎ ሓደ። ካልኣይ፣ እዚ ኣብ እስራኤል ዝግበር ዘሎ ናይ ምምላሶም ንኤርትራ ዝሕሰብ ዘሎ፣ እዚ ኣብ ሲናይ ዝግበር ዘሎ ኩሉ እዚ ጉዳያት እዚ ልዒልና ተዛሪብና ማለት እዩ። ካልኣይ፣ እዚ ኣብ መደበራት ናይ ኢትዮጵያን ናይ ሱዳንን ዘሎ ስደተኛ እኹል መግቢ የብሉን፣ ትምህርቲ ረክብ የለን፣ ተማሂሩ እውን ስራሕ ክፍሪ ይኽእል የለን፣ መሰላቱ እውን ይግፈፍ ኣሎ። ብዛዕባ እዚ ጉዳያት እዚ ንስኻትኩም እቶም፣ ኢትዮጵያ ድኻ ሃገር እዩ። ክትሕግዙ እንተኾይንኩም ካብ ድኻ ሃገር ክረኽቦ ዝኽእል ደገፍ ውሑድ እዩ እቲ ህዝቢ። ዋላ እኳ ኢትዮጵያውያን ኣፍ ደጊኦም ከፊቶም ነቲ ህዝቢ ክሕግዝዎ፣ ነቶም ብዓቕሞም ዝፈቕዶ እውን ትምህርቲ ነቶም መንእሰያት ኣብ ዩኒቨርሲቲታትን ኣብ ተኣሽሙን ወላ ይኽፈቱሎም እምበር፣ እዚ እኹል ክኸውን ስለ ዘይክእል፣ እቲ መንግስታት ናይ ኤውሮጳ፣ ናይ ኣሜሪካ ሓገዝ ክህብ ኣለዎ ነቲ መንግስታት። ሓገዝ ምሃብ ጥራሕ ዘይኮነ እውን ዋላ ናይ ተኣሽሙ እውን ናይ ክምዕብሉሉ ዝኽእሉ ናይ ትምህርቲ። ምክንያቱ ንዓና ዘገድሰና እዚ መንእሰያና ይጠፍእ ስለ ዘሎ። ኣብቲ መደበራት እቲ እኹል ነገራት ርክብ ስለ ዘየለ እንታይ እዩ ዝሓስብ? ክኸይድ፣ ክሃድም፣ ክወፅእ። ክወፅእ እንተኾይኑ ከዓ እኒሀለ እቲ ዋጋ ዝኽፈሎ ዘሎ። ላምፔዱዛ ሓደ ዋጋ እዩ፣ ናይ ሲናይ ሓደ ዋጋ እዩ። እዚ እቲ ፀገማት። ስለዚ ህዝብና ጠፍእ ኣሎ። እቲ ሃገር ብዘይ ህዝቢ ትተርፍ ኣላ፣ ብዘይ መንእሰይ ትተርፍ ኣላ። ኣብዚ ተሓባበሩና ዝብል ካብ መንግስታት ናይ ኤውሮጳ ዝመፃኒ መልሲ እውን ብጣዕሚ ኣወንታዊ እዩ። ንሕና ሬዲ ኢና። ቀዳማይ ነገር ኢሎም ኣብ ናይ ስታቲስቲክስ ሓቢሮም ማለት እዩ። ኣብ ኤርትራውያን እቶም ዝንፀጉ ዘለዉ 36 ካብ ሚእቲ ጥራሕ እዮም። ማለት 64 ካብ ሚእቲ ይቕበልዎም ኣለዉ እዚ መንግስታት። እቲ ካሊእ ዜግነታት ግን እቲ ዝንፀግ ዘሎ 75 ካብ ሚእቲ እዩ። እዚ ሓደ እዩ። ካልኣይ እቲ ትብልዎ ዘለኹም ኣብ ቦትኡ ኣብ ኢትዮጵያ ድዩ ሱዳን ድዩ ኬድካ ተራኺብካ መፅናዕቲ ጌርካ ከመይ ጌርካ ነቲ መንእሰይ ኣብኡ ክዕንገለሉ ዝኽእል ኣገባባት እውን ብጣዕሚ ከም ሓሳብ ተቐቢልና ኣለና ኢሎም። ኢንፋክት ከምዚ ዝሰማዕክዎ ሕጂ ሓደ ዴሌጌሽን መፂኡ መፅናዕቲ ኣካይዱ ኣሎ ኣብ ኢትዮጵያ፣ ከምኡ እውን ብሸነኽ ሱዳን ማለት እዩ። ስለዚ እቲ ንሕና ንገብሮ ኩሉ ዝርዝር ኣይነውፅኦን ኢና ንሕና። ስለ ዘይወፅእ ሕጂ እቲ ሰብ እንታይ እዮም፣ እንታይ ዘይገበሩ፣ እዚ ኣይፈጠሩን፣ እዚ ኣይበሉን። ንሕና ፖሊሲ ኣለና። ምክንያቱ ንስኻ ንሕና ተቃወምቲ ኢና። ከም ተቃወምቲ ከዓኒ ምስ መን ርክብ ኣለና፣ እንታይ ንሰርሕ፣ እንታይ ንገብር፣ ኣብ ኢንተርነትን ኣብ ገለን ብዝርዝር እንተውፂና ንሻዕብያ ኣፍ ደገ ዕፀው ማለት እዩ፣ ትህቦም ኣለኻ። እዚ እውን ኣብ ግምት ክውሰድ ኣለዎ ማለት እዩ። ሕራይ እሞ ኣቐድም ኣቢልካ እውን ጠቒስካዮ ኢኻ፣ እቲ ዲፕሎማስያዊ ርክባት ምስ መን ርክባት ኣሎ ካልእን ጠቒስካዮ ኢኻ። ሕራይ ጉባኤ ሃገራዊ ባይቶ ይዳሎ ከም ዘሎ እውን ጠቒስካዮ። ዕለቱ መዓልቱ እንተ ደኣ ፍሉጥ ኮይኑ እንተትጠቕሶ ፅቡቕ ነይሩ። ንምድላዋቱ ኸ እንታይ ተገይሩ ኣሎ? ህዝቢ ኸ ብኸመይ ይቕበሎ ኣሎ? እወ፣ እሱ ብሓፂሩ እቲ ሕቶ ናይ ግዜ እሱ ንወርሒ 4 እዩ ተሓሲቡ ነይሩ። ወርሒ 4 ክኸውን ስለ ዘይክእል፣ ሕጂ ምስ ኩሉ እቲ ኣባል ባይቶ ኣብ ዝርርብን ኣብ ምይይጥን ወሪድካ ንኩሉ ክጥዕም ዝኽእል ግዜ ምውሳን እዩ። ሕጂ እዝን እዝን ክብለካ ኣይመርፅን፣ ምክንያቱ ኣቐዲመ እንተበልኩ እውን ናተይ ናይ ገዛእ ርእሰይ ርእይቶ ጥራሕ ክኸውን ዝኽእል። ግን ኣብ ዝሓፀረ ግዜ እቲ ግዜ መዓዝ ክኸውን እዩ፣ እቲ ሰናዳኢት ሽማግለ እንታይ ኣዳልዩ ኣሎ፣ እንታይ ክኸውን እዩ፣ ብኸመይ ኣገባብ እዩ ዝኸይድ፣ እዚ ብዝርዝር ክእወጅ እዩ። ስለዚ ዝሓፀረ ግዜ ክንእውጆ ከዓ ተስፋ ገብር ማለት እዩ። ሕራይ ዶክተር ዮሱፍ፣ ቅድሚ ዕላለይ ምዝዛመይ ወይ ድማ ቅድሚ እዚ ቃለ መሕትት ምዝዛምና ንህዝቢ ከተመሓላልፎ ትደሊ መልእኽቲ ተደኣ ሃልዩ ዕድል ንዓኻ ክህበካ። እወ፣ ንህዝቢ ክብሎ ዝደሊ እንታይ እዩ? ቀዳማይ ነገር፣ እቲ ኩነታት ኣብ ኤርትራ ተፈጢሩ ዘሎ፣ ብፍላይ ንህዝብና ውሽጢ ሃገር ዘሎ፣ ስውር ኣይኮነን። ስለዚ ንህዝቢ ኤርትራ ክንብሎ ንደሊ እንታይ እዩ? እዚ ስርዓት እዚ ንጥፍኣት ናይ ሃገርና ኤርትራ ዝሰርሕ ዘሎ እንተ ብፍላጥ ድዩ እንተ ብዘይ ብፍላጥ ድዩ፣ ግን እቲ ሓቂ ንሱ እዩ ማለት እዩ። እዚ ሓደ እዩ። ካልኣይ፣ ህዝቢ ኤርትራ ክደፍር ኣለዎ። እቲ ኣብ ስጉምቲ ናይ ዕለት 21 ጥሪ ዝተወስደ ስጉምቲ ቁኑዕ ስጉምቲ እዩ ነይሩ። ህዝቢ ኤርትራ እውን ንተመሳሳሊ ስጉምትታት እውን ክድግፍ፣ ብትብዓት ከዓ ነዚ ስርዓት እዚ ዓቕሙ ብዝፈቕዶ ከዓኒ፣ ማለት ሲ፣ ቻለንጅ ክገብር ከዓ እዚ ሓደ ካብቲ ትፅቢታት ዝግበረሉ ፃውዒት እዩ ማለት እዩ። ካልኣይ ንዚ መንእሰይና፣ እዚ መንእሰይ ክብሎ ዝደሊ እንታይ እዩ? ሓቂ እዩ፣ ከምቲ ዓንተወይ ዝበልኩኻ፣ እዚ መንእሰይ እዚ ተገፊዑ እዩ። እዚ መንእሰይ እዚ ኣብዚ እዋን እዚ ክመሃር፣ ተማሂሩ ሞያ ክገብር፣ ክሰርሕ፣ ሓዳር ክገብር፣ ክፋረ ኣብ ዝግበረሉ ግዜ ናብ ሽግርን ኣብ ውግኣትን ኣብ ሞትን፣ ኣብ ናይ ኣካላት ምስንካልን ኣእትይዎ እዚ ስርዓት እዚ። ስለዚ ካብዚ ሓዊ እዚ ወፂኡ እቲ መንእሰይ ከዓ ኣደዳ ናይ ስደት ክኸውን ኣሎ ማለት እዩ። ስለዚ እንታይ ክብሎ ዝደሊ ነዚ መንእሰይ፣ ማእከል ናይ ሓሳቡ ሃገሩን ህዝቡን ክኸውን ከም ዘለዎ፣ እዚ እቲ ዝድለ ዘሎ ማለት እዩ። ምኽንያቱ፣ ኤርትራ ናይ ጽባሕ እዞም መንእሰያት ሕድሪ ተቐቢሎም ነታ ዓዲ ብግቡእ ከመሓድሩ እዩ እቲ ተስፋና ማለት እዩ። ስለዚ እዚ ተስፋ እዚ እውን ክበንን የብሉን። እዞም ኣብ ደገ ዘለዉ መንእሰያት፣ በሽሓት ዝቁጸር መንእሰይ ኣብ ደገ ዘሎ ኣብ ቁም ነገር ክውዕሉ፣ ቁም ነገር ክብል ከለኹ ሓደ ክመሃሩ፣ ትምህርቲ እንድሕር ዕድል ዘይረኽቡ ኮይኖም እውን ኣትሊስት ናይ ሞያ፣ ማለት ሲ ናይ ሞያ ዓቕምታት ከጥርዩ፣ ኣጥርዮም ከዓ ጽባሕ ንግሆ እውን ተመሊሶም ንሃገሮም ክኾኑ። ኣነ ስክፍታ ዘለኒ እዚ ወፂኡ ዘሎ መንእሰይ ንኤርትራ ኣይንምለስን እውን ዝብል ተኣሽሙ እንተመፅዩ እንታይ ክትከውን እያ እታ ዓዲ? ስለዚ እዚ ብጣዕሚ እዚ ስርዓት ኣብ ኤርትራ ዘሎ ጽባሕ ድሕሪ ጽባሕ ከያዳ እዩ። ግን እቲ ጸገማት እዚ ስርዓት እዚ ፈጢርዎ ዘሎ ንዕኡ ንኸዕሪ ዝኽእል ዓቕምን ሓይልን ናይቲ መንእሰይ ስለ ዝኾነ እዚ ብትኹረት ክሓስብሉ ከም ዘለዎ እዩ። እዚ ሓደ እዩ። ካልኣይ ነዚ ኣብ ኤርትራ ዘሎ ስርዓት ኩላትና ኢድ ንኢድ ተተሓሒዝና ከዓ ከመይ ጌርና ዕድሚኡ ከነሕፅሮ ክንሓስብን ክንቀሳቐስን ከም ዘለና እዩ። ሕራይ ክቡራት ተኸታተልቲ ቲቪ ስመር፣ ናይ ሎሚ ዕላልና ምስ ክቡር ኣቦ ወንበር ሃገራዊ ባይቶ ንዲሞክራሲያዊ ለውጢ፣ ዶክተር ዮሱፍ ብርሃኑ እዩ ነይሩ። ዶክተር ዮሱፍ ብርሃኑ ንዝሃብካና ሰፊሕ መግለጺ እንዳመስገንኩ፣ የቐንየለይ እብለካ ብሽመይን ብሽም ተኸታተልቲ ቲቪ ስመርን ከምኡ እውን ብሽም መሳርሕተይ ናስር ኑሩ፣ ስቱድዮ ማለት እዩ። የቐንየለይ። ኣብ ጽቡቕ ይረኽበና። ሽክራን።